ኢየሱስ ጎይታ እዩ። ኣምላኽና ህያው እዩ። ፕሬዝ ጋድ። በዚያ ምሸት ድማ ሓድሽ ነገር ኣሎ። ኣምላኽ ይመስገን። ከምዚ ብመዝሙር ክበሃልና ጸንሐ፣ ብጸሎትን ክበሃልና ጸንሐ። ኣምላኽ ይመስገን። በዚያ ምሸት ድማ እግዚኣብሔር ኣብ ህይወትና፣ ኣብ ናብራና፣ ኣብ ኩሉ ነገራትና ሓድሽ ነገር ኣለዎ። ሃሌሉያ። እግዚኣብሔር ክእክብ ከሎ ንስቕ ኢሉ ኣይእክበካን። ኣምላኽ ይመስገን። ክእክብ ከሎ ኣብ ህይወትና ሓድሽ ነገር ምእንቲ ክገብር ኢሉ እዩ። ኣብ ናብራና ሓድሽ ነገር ምእንቲ ክገብር ኢሉ እዩ። ኣብ መጻኢና፣ ኣብ ደቅና ሓድሽ ነገር ክገብር ስለ ዝደሊ እዩ። ኢየሱስ ጎይታ ነው። ኣሜን። ኣብ ስድራና ከምኡ ኣምላኽ ይመስገን። ኢየሱስ ጎይታ እዩ። ፕሬዝ ጋድ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣይደክምን እየ ኣሎ ምሳይ፣ ከስከመኒ ኣሎ ምሳይ፣ ኣይደክምን እየ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ኣይደክምን እየ ኣሎ ምሳይ። ሃሌሉያ። ኢየሱስ ጎይታ እዩ። ኢየሱስ ኣሎ ምሳና። እዚ ንጉስ ኣሎ ምሳና። እዚ ሓያል ኣሎ ምሳና። ምሳና። ኣማኑኤል እንታይ ማለት እዩ? እግዚኣብሔር እንታይ ማለት እዩ? ምሳና። ኢየሱስ ጎይታ እዩ። ጎይታናን ኣምላኽናን ብወድኻ ኢየሱስ ነመስግነካ ኣለና። በዚያ ምሸት እዚኣ ሓድሽ ነገር ስለ ዘለካ ልዕል ነብለካ ኣለና። ኣሜን። እግዚኣብሔር ኣቦ፣ ቃልካ ይላኽ ብሽም የሱስ፣ ፈውሲ ድማ እግዚኣብሔር ይግበር። እግዚኣብሔር ኣቦ፣ ብጸሎት ከም ዝበጻሕካና፣ እግዚኣብሔር ኣቦ፣ ብኣምልኾ ድማ ከም ዝባረካና እግዚኣብሔር ብሽም የሱስ፣ ሕጂ ድማ እግዚኣብሔር ኣቦ፣ ብቓልካ ምብጻሕ ይኹን። ኣብ ቤትና ፈውሲ ይኹን፣ ኣብ ስጋና ፈውሲ ይኹን፣ ኣብ ደቅና ፈውሲ ይኹን፣ ኣብ ሃገር ፈውሲ ይኹን፣ ኣብዛ ምድሪ ፈውሲ ይኹን፣ ኣብ ሕብረትና ፈውሲ ይኹን ብሽም የሱስ። ኣሜን። ኣሜን። ኢየሱስ ጎይታ እዩ። ሎማዓንቲ እንመሃሮ ካብ ማቴዎስ ምዕራፍ 6 ፍቕዲ 9 ስጋብ 10 ዘሎ ክንመሃር ኢና። ኣምላኽ ይመስገን። ካብኡ ቀጺልና ክንቅጽል ኢና ማለት እዩ። ኣብ ማቴዎስ 6 ካብ 9 ስጋብ 10 ዘሎ ማለት እዩ። ኢየሱስ ጎይታ እዩ። ሓደ ግዜ ደቂ መዛሙርቲ የሱስ ክርስቶስ ክሳይ ኢሎሞ፣ "ጎይታ ጸሎት መሃረና" ኢሎሞ። ኢየሱስ ጎይታ እዩ። ኣብቲ እዚ ሕጂ ኣብ 5፣ 6፣ 7 ዘሎ ናይ ከረን ስብከት እዩ ዝበሃል። እዚ የሱስ ክርስቶስ ኣብቲ ከረን ምስ ደየበ ንደቂ መዛሙርቱን ነቶም ኣብኡ ዘለዉ ህዝብን ዝመሃሮም እዩ። ትምህርቲ ብጽና ከዓ ይበሃል። ኢየሱስ ጎይታ እዩ። ኣብኡ ብዙሕ ምሂርዎም ኣሎ። ሕጂ ካብቲ ሓደ ትምህርቲ ጸሎት መሃርና ምስ በሉ፣ ካብቲ ናይ ጸሎት ምሂርዎም ኣብ ካልእ ግዜ፣ ኣብ ካልእ ቦታ ጸሎት መሃርና ኢሎሞ፣ ኣብዛ ጸሎት ክምህሮም ከሎ ንሪኦም። ኣምላኽ ይመስገን። ኢየሱስ ጎይታ እዩ። እንታይ ኢልዎም? "ንስኹም ከምዚ ኢልኩም ደኣ ጸልዩ" ኢልዎም። "ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን" ኢልኩም ይቕጽል ኢኹም። ኣምላኽ ይመስገን። ካብቲ ጨንፈር ጸሊኹሞ ጽቡቕ እዩ ኣሎ። ኣነ ግና ደልየን ዘለኹ ካብ 9 ስጋብ 10 ዘለኹ ብኣ ጌርና ክንመሃር ኢና። እምበርከ ድሕር ኩሉ ኣንቢብዮ እቲ ግዜ ክነውሓና እዩ። ከም በቐዳይ ዝበልናዮ ሓደ 6 ሰዓት ክትብሉ ኣለኩም። ሻሂ እንዳሰተና ማለት እዩ። ክሕድረኩም እየ። ሕጂ ግና ካብ 9 ስጋብ 10 ዘሎ ክንመሃር ኢና። ኣምላኽ ይመስገን። ኢየሱስ ጎይታ እዩ። እንታይ ኢልና ኣብዚ? "ንስኹም ከምዚ ኢልኩም ደኣ ጸልዩ። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን።" እዚ ጸሎት እዚ ቅድሚ ክርስቶስ የሱስ ምስ ቃሉ ዝተባህለ ጸሎት እዩ። ቅድሚ የሱስ ክርስቶስ ኣብ መስቀል ምውዓሉ፣ ቅድሚ የሱስ ክርስቶስ ምማቱ፣ ቅድሚ የሱስ ክርስቶስ ካብ ምትንስኡ ዝተጸለየ ጸሎት እዩ። ኣምላኽ ይመስገን። ኢየሱስ ጎይታ። ከምዚ ኢልኩም ጸልዩ ኢልዎም። ሕጂ እዚኣ ኣርእስቲ ቀዳመይቲ ወሲድና ኢና፣ ማለት እዚኣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ኢየሱስ ጎይታ እዩ። ፍቓድ ሲ ናይ እግዚኣብሔር ሲ ከምቲ ኣብ ሰማይ እንኳ እንታይ ከምኡ ድማ ኣብ ምድሪ ይኹን። ክጅምር ከሎ እንታይ ኢልዎም ግን? "ኣብ ሰማይ እትነብር ኣቦና።" ሕጂ የሱስ ክርስቶስ እግዚኣብሔር ኣብ ሰማይ ጥራይ ኣይኮነን ዝነብር መስለኒ። ኣብ ሰማይ ጥራይ ዝነብር፣ ኣብ ሰማይ ጥራይ ዝነብር፣ ኖ፣ ኣብ ሰማይ ጥራይ ኣይኮነን ዝነብር። ሕጂ እግዚኣብሔር ኣብ ኩሉ እዩ ዝነብር። ልዕሊ ማንም ግን ኣብ ልብና እዩ ዝነብር። ኣምላኽ ይመስገን። ስለዚ እግዚኣብሔር ኣንታይ ሰፈሩ ተኢልና ኣብዚ እዋን እዚ ኣብ ውሽጥና እዩ ሰፈሩ። ኢየሱስ ጎይታ እዩ። ሕጂ ኣብዚ እዋን እዚ ኣብ ሰማይ ትነብር ኣቦና ኢልና ጠጠው ኣይንብልን ኢና። ኣብ ሰማይ ትነብር ኣቦና ኢለስ ኣነስ ጠጠው ኣይብልን ጸሎተይ። ኣብ ሰማይ ይነብር እግዚኣብሔር፣ ኣብ ምድሪ ይነብር እዩ፣ ልዕሊ ኩሉ ግና እግዚኣብሔር ኣብ ልበይ ሰፈሩ። ኣምላኽ ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ንኣምላኽ እንታይ ንገብርና? ኣይነርሕቆ ኢና። ሕጂ ደቂ እስራኤል ቀደም እንታይ ትብሉ ነይሮም? እግዚኣብሔር ካብኦም ፍልይ ዝበለ ስለ ዝኾነ፣ ምስኦም ክነብር ስለ ዘይክእል፣ እንታይ ንገብሩ? ኣርሒቖም ዝርእይዎ ነይሮም። እግዚኣብሔር ኣብ ሰማይ ከም ዝነብር፣ እሶም ከ ኣብ ርሑቕ ቦታ ከም ዝሰፍሩ። ስለዚ ንየሱስ ክርስቶስ እንታይ ኢሎሞ? ኣቦይ ምስ በሎም እንታይ ገብሩ ጀሚሮም? ክቆሙ ጀሚሮም። እምበር ከ ንእግዚኣብሔር ኣቦ ክትብሎ እንታይ እዩ? ኤክስትሪምሊ፣ ኤክስትሪምሊ ከቢድ እዩ። ኢየሱስ ጎይታ እዩ። ንዓና ግና ምስ ተሳቐለ፣ ምስ ሞተ እንታይ ኮይንና እዩ? ኢየሱስ ጎይታ እዩ። ኣብ ሰማይ ጥራይ ዝኾን ዝነብር ኣቦ ይብለና። ሕጂ ኣብ ውሽጥና ዝቕመጥ ጎይታ እዩ ዘሎ። ስለዚ ንዓና ዝመጽእ ኢና። ኣሜን። ምሽ? ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። መዝሙር ሲና ይዝምር ኢና። ዝተረድኦ ሰብ ጥራይ ክዝምሮ ዝኽእል ምሽ? ኣብ ሰማይ ትነብር ጥራይ ድሕልካ፣ እዚኣ መዝሙር ክትዝምር ኣይትኽእልን ኢኻ። እንኳ ኣብ ሰማይ ትነብር፣ ኣብ ሰማይ ትነብር፣ ኣብ ሰማይ ትነብር ኢልካ ጥራሕ ትውዳእ ዘለካ። ኢየሱስ ጎይታ እዩ። ኢየሱስ ጎይታ እዩ፣ ምሽ? ከመይ እያ? ኣብ ሰማይ ትነብር ኢልካ፣ ኣብ ሰማይ ትነብር ኢኻ ትውዳእ ዘለዋ። ኣሎ ምሳይ ክትብል ተኾንካ ግን ናይቲ ቃል ክርዳእካ ክእል ኣለዎ። ኢየሱስ ጎይታ እዩ። ስለዚ ክርስቶስ የሱስ እንታይ ይብል? ኣብ ውሽጥና እዩ ዘሎ ሕጂ ግን። ኢየሱስ ጎይታ እዩ። እቲ ምሳይ ዘሎ ኢለ ክጽሊ ዘለኒ ሕጂ። ኣንታ ምሳይ ዘለኻ፣ ኣንታ ምሳይ ትንቀሳቐስ፣ ኣንታ ምሳይ ትነብር፣ ኣንታ ምሳይ ትኣቱ፣ ኣንታ ምሳይ ትወጽእ፣ ኣንታ ምሳይ ትድቅስ፣ ኣንታ ምሳይ ትመሃር። ኣብ ቤት ትምህርቲ ማለት እዩ። ምሳይ ይመሃር እዩ፣ መምህር እዩ። ኢየሱስ ጎይታ እዩ። ከምዚ ኢልና ክንጽሊ ግባኣና እዩ ኣብዚ እዋን እዚ። ኣብ ገላትያ እንታይ ኢሎም ኣሎ? ገላትያ 2:9 ስጋብ 20 ዘሎ፣ ገላትያ 2 ካብ 19 ስጋብ 20 ዘሎ። እንታይ ኢሎም ሃዋርያ ጳውሎስ ማለት እዩ? ኣነስ ንኣምላኽ ብህይወት ምእንቲ ክነብር ካብ ሕጊ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበረይ፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ፣ ምእንታይ እውን ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ ኢሉ ኢየሱስ። ኢየሱስ ጎይታ እዩ። እንታይ ኢሉ እዚ? ግናኸ ክርስቶስ እዩ ኣባይ እንታይ ዝገብር ኣሎ? ዝነብር ዘሎ። ኣሜን። ሕጂ ክርስቶስ እንታይ ኣባና እዩ ዝነብር ዘሎ። ኢየሱስ ጎይታ እዩ። ኣሜን። ስለዚ ክርስቶስ ኣብ ሰማይ ጥራይ ዝነብር ኢልና ኢና ዓድና ሕጂ። ንሙሴ እንታይ ኢልዎ? ሙሴ ሓደ ግዜ፣ ኣብ ማእኸል ክነብር ኢልዎ እግዚኣብሔር። እንድሕር ድማ ኣብ ዘጸኣት እንታይ ኢልዎ? በቃ ሕጂ ኣብ ማእኸልኩም ክነብር እየ። በርከ እግዚኣብሔር ፍልይ ዝበለ ነይሩ። ደሓር እግዚኣብሔር ኣብ ማእኸሉ ምእንቲ ክነብር ድማ እንታይ ገይሮም? ቤት መቕደስ ሰሪሖምሉ። ኣብ ማእኸሉ ክነብር። ደሓር ምስ ሰርሑሉ ገለ መለ ደቂ እስራኤል ከኣ ኩሉ ግዜ ንግብፂ ዝናፍቑ ሰባት እዮም። ነቲ ናይ እግዚኣብሔር ነገር እንታይ ይገብሩ እዮም? ንቕበሎ ሃርድ ዝኾኖም ሰባት እዮም። ስለዚ እንታይ ኢሉ ሓደ መዓልቲ በቃ፣ ኦ፣ እዚኣ ኣይትኸውን እያ ኢልዎ ንሙሴ። ኣብ ማእኸሎም ተሰፊሩ ከጥፍኦም እዩ ኢልዎ። እምበር ሓጢኣት ክፃወር ኣይክእልን እግዚኣብሔር። እግዚኣብሔር ሓጢኣት ክፃወር በቃ ኣብ ማእኸሎም እንታይ ሕጂ ክሰፍር ኣይክእልን ኢልዎ። እንታይ ደኣ ግበር ኢልዎ? በቃ ተዳስ እንታይ ግበር ኢልዎ? ካብቲ ዝነብሩላ እንታይ ግበር ኢልዎ? ኣርሕቃ። ኢየሱስ ጎይታ እዩ። ሕጂ ግና ክርስቶስ ኣብ ህይወትና እዩ። ኣሜን። ሕጂ ግና ክርስቶስ ምሳና እዩ። ኣምላኽ ይመስገን። ሕጂ ግና ርሒቑ ዝነብር ኣምላኽ የብልናን። ኢየሱስ ጎይታ እዩ። ፕሬዝ ጋድ። እንታይ ኢሉ? ግና ኸ ክርስቶስ እዩ ኣባይ ዝነብር ዘሎ። ስለዚ እቲ ናተይ ኣርእስቲ እንታይ እዩ? ኣርእስቲ ማለት እዩ፣ ከም ፍቓድ ኣምላኽ ምጽላይ ትብል እያ። ክንጽሊ ከለና እንታይ ንግበር ኣለና? ከም ፍቓድ ኣምላኽ ክንጽሊ ክንክእል ኣለና። ኢየሱስ ጎይታ እዩ። ንኣብነት እዚኣ፣ ድበልኩም ኣብ ሰማይ ትነብር ኣቦና ኢልና ጥራይ ንውድኦ ነገር ኣይኮነን። ኢየሱስ ጎይታ እዩ። ኢየሱስ ክርስቶስ ምስ ተሰቕለ፣ ምስ ሞተ፣ ምስ ተንስአ መንበሪኡ ኣብ ውሽጥና ኮይኑ እዩ። እንታይ ኢሉ ኣብ ካልእ ጽሑፍካ እንታይ ኢሉ? ብላዳ ኣብ ቆሮንቶስ እንድሕር ርኢና፣ ቆሮንቶስ 3:16፣ ቀዳማይ ቆሮንቶስ ማለት እዩ። እንታይ ዝብል ኣሎ? ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላው ኣይትፈልጡን ዲኹም? ሕጂ ግና ንሕና ኢና ቤት መቕደስ። መቕደስ ኣብ ሰማይ ዝጽበየ መቕደስ የብልናን ሕጂ። ኢየሱስ ጎይታ እዩ። መቕደስ ናይ እግዚኣብሔር መን እዩ? ንሕና ኢና። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። እስከ ኣነ ናይ እግዚኣብሔር መቕደስ እየ ንበል። እግዚኣብሔር መቕደስ እየ። ኣነ ናይ እግዚኣብሔር መቕደስ እየ። ኣነ ናይ እግዚኣብሔር መቕደስ። ኢየሱስ ጎይታ እዩ። ኣሜን። ሕጂ ግና እንታይ? ንሕና ኢና ናይ እግዚኣብሔር ቤት መቕደስ። ኣብ ሰማይ ንጽበያ ቤት መቕደስ የለን ሕጂ። ያ ቤት ኣብ ሰማይ ንጽበያ መቕደስ ኣላ ብሕጂ። ሕጂ ግና እታ ፍጽምቲ ኣብ ምድሪ ዘላ እግዚኣብሔር ዝቕመጠላ እንታይ እያ? ኣብ ውሽጥና እዩ። ኢየሱስ ጎይታ እዩ። ዛትስ ዋይ እንታይ ኣሎ? ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽሲ ኣባኹም ሓዲሩ ምህላውስ ኣይትፈልጡን ዲኹም? ስለዚ ቤት መቕደስ ኣምላኽ ኣነ እየ። ኣሜን። ቤት መቕደስ ኣምላኽ ንስኻትኩም ኢኹም። ኣሜን። ቤት መቕደስ ኣምላኽ ልብኹም እዩ። ኣምላኽ ይመስገን። ኢየሱስ ምሳኹም እዩ። ኣምላኽ ይመስገን። ኩሉ ግዜ ምሳኹም እዩ። ከበርትዓኩም። ኩሉ ግዜ ምሳኹም እዩ ክረዳእኩም። ኩሉ ግዜ ምሳኹም እዩ ክድግፈኩም። ኩሉ ግዜ ምሳኹም እዩ ከውፅኣኩም። ኩሉ ግዜ ምሳኹም እዩ። ዘፍቅረኩም ኣምላኽ ይመስገን። እቲ ዘፍቅረካ ጎይታ ኩሉ ግዜ ምሳኻ እዩ። ኢየሱስ ጎይታ እዩ። ኣብ ዮሃንስ ከ እንታይ ኢሎም ኣሎ? ኣነ እዚ ሕጂ እዚኣ ኣብ ሰማይ ትነብር ኣቦና ኢሳያስ ገልጻ ዘለኹ ኢየሱስ ጎይታ። ምኽንያቱ መብዛሕትኡ ጸሎትና ሓደ ሓደ ግዜ ኣብ ሓደ ነገር ደው ብል እዩ። እዚ ሕጂ ቅድሚ ክርስቶስ ምስ ንሱ ተጸለዩ፣ ነገር ግን ኣብኡ ከዓ ደው ክንብል የብልና። ድሕሪ ምስቃል ኢየሱስ ዝተቀያየረ ብዙሕ ነገራት ኣሎ። ኢየሱስ ጎይታ እዩ። ምሽ? ኣቡነ ዘበሰማያት ትቀደስ ስምከ ኢልና ንውድእ ኢና ሕጂ። ከምዚ ናይ ትምጻእ መንግስትከ ዳልካ ከምዚ ኣብ ሰንበት ሰንበት እዚኣ ሰይንብላ ኢና ሕጂ። ኢየሱስ ጎይታ እዩ። በርከ ከም ቃል ኣምላክ ክንጽሊ ስለ ዘለና ናትና ጸሎት ኢፌክቲቭ ዝኸውን ከም ቃል ኣምላክ ክንጽሊ ከሎ ናይ ኣምላኽ ይመስገን። ሕጂ ኣብ ከም ናይ ብሉይ ኪዳን ኣይንጽሊ ኢና ሕጂ። ምሽ? ከም ናይ በዓል ሙሴ ዝጽልዮ ዝነበሩ ኣይንጽሊ ኢና ሕጂ። ንጽሊ ዲና? ሰማይ ዝፋንካ ምድሪ ኣብኡ ጥራይ ንውድእ ኢና ሕጂ። ኣብኡ ንውድእ ኢና ኣምላኽ ይመስገን። ምኽንያቱ ዝፋን ናይ እግዚኣብሔር ሕጂ ግን ኣብ ልብና ኮይኑ ኣምላኽ ይመስገን። ዝፋን ናይ እግዚኣብሔር ኣብ ውሽጥና ኮይኑ እዩ። ኢየሱስ ጎይታ እዩ። ኣምላኽና ህያው እዩ። ኣብኡ ሳይንድረት ኢና ሕጂ። ፕሬዝ ጋድ። ኣብ ሳይሎም ኣብ ዮሃንስ ከ እንታይ ኢሎም ኣሎ? 14፣ 19፣ 20። ዮሃንስ 14 ካብ 19 እስካብ 20 ዘሎ ማለት እዩ። እንታይ ኢሎም ኣለዉ? ቁሩብ ግዜ ዓለም ደጊም ኣይትርእየኒ እያ፣ ንስኹም ግና ክትርእዩኒ ኢኹም። ኣነ ህያው እሞ ንስኻትኩም ህያው ክትኾኑ ኢኹም። በታ መዓልቲ እቲኣ ኣነ ኢልዎም ኣብ ኣቦይ፣ ንስኹም ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም ኢሎም። ሕጂ ነገራት ይቀያየር ኣሎ። ሕጂ ኣብ ሰማይ ትነብር ኣቦና ትቕየር ኣላ። ሕጂ እንታይ ኢሎም ኣሎ? ሕጂ እዚ ራዮ በታ መዓልቲ ጸሎት እንታይ ኢሎም? በታ መዓልቲ እቲኣ ኣነ ኣብ ኣቦይ፣ ንስኹም ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም። ሕጂ ግና እግዚኣብሔር ሲ ኣባኹም እዩ ክነብር፣ ኣነስ ኣባኹም እዩ ክነብር፣ ንስኹም ድማ ኣባይ ኢኹም ክትነብሩ ይብሎም ኣሎ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ፣ ክንጽሊ ከለና ካብ ብሕጂ ንኣምላኽና ኣቐሪብና ኢና ክንጽሊ ዘለና። ኣምላኽ ይመስገን። ምሽ? እንታይ ኢልዎ ኣሎ? ንስኻትኩም ካብ ብሕጂ የዕሩኽትኹም ኢልዎም ኣሎ። ምሽ? የዕሩኽተይ ኢኹም። ጎይታ የሱስ ዓርክና እዩ ሕጂ። መጽሓፍ ቅዱስ ከምኡ ብለና እዩ። መጽሓፍ ቅዱስ ዝበለካ ብትብዓት ጥራሕ ክዛረቦ ዘለካ፣ ምሽ? ኢየሱስ ጎይታ እዩ። ዓርክኻ ስለ ዝኾነ ሲ ፍሉይ ጎይታ ዓርኪ ልበይ ኢልካ ክትጽሊ ኣለካ። ዘማሪ ከምኡ ኢሎ ምሽ? ዓርኪ ልበይ ኢልዎ ኣሎ። በቃ ዓርኪ ልበይ። ኢየሱስ ጎይታ እዩ። ስለዚ ኣምላኽ ይመስገን። ኣሎ ምሳይ ኢልና ክንጽሊ ኣለና። ኣለኻ ምሳይ፣ ንስኻ ምሳይ ኢኻ። ምሳይ ትኣቱ፣ ምሳይ ትወጽእ፣ ምሳይ ትነብር። ኢየሱስ ጎይታ እዩ። ኣብ ካልእ እንታይ ኢሉ ሽዑ? ካልኣይቲ እንታይ ኢሉ? መንግስትኻ ትምጻእ ኢሉ። ኢየሱስ ጎይታ እዩ። ኣብኣ ዘላ ማለት እዩ። ግዜ ክጽልዮ ከሎ ሽዑ እንታይ ኢሉ? ኣብ ሰማይ ትነብር መንግስትኻ ትምጻእ ኢሉ። ሕጂ መቸም መንግስትኻ ትምጻእ ኢልና ኣይንጽሊ ኢና። መንግስቲ ኣምላኽ መጽአ። ኢየሱስ ጎይታ እዩ። መንግስቲ ኣምላኽ ሲ መጽአ። ምሽ? ክትመጽእ ጽበያ ኣለ ድዩ? መንግስቲ ኣምላኽ ብሕጂ ክትመጽእ ኣይትመጽእን እያ። ሕጂ መጽአ መንግስቲ ኣምላኽ። ኢየሱስ ጎይታ እዩ። ኣነ ሕጂ እንታይ እቲ ሓደ ሓደ ግዜ እቲ ኣጸላልያና ክቕየር ስለ ዝደለኹ እየ። ኣጸላልያና እንድሕር ደይተቐየረ ኩሉ ግዜ ሓንሳብ ሓንሳብ ብናይ ብሉይ ኪዳናዊ ኣጸላልያ ንጽሊ ኢና። ሓንሳብ ብልምዲ ኣጸላልያ ንጽሊ ኢና። ሓንሳብ ብቓላትና ሲና ንጽሊ ኢና። ኢየሱስ ጎይታ እዩ። ኣጸላልያና ክቕየር ድሕር ኮይኑ ኸኣ ኣቋጻጽርና ክቕየር ኣለዎ። ኣቋጻጽርና ክቕየር ድሕር ኮይኑ ኸኣ ካብ ናይ ትንሳኤ የሱስ ክርስቶስ ኣቋጻጽር ክንቆጽር ኣለና። ኣምላኽ ይመስገን። ኢየሱስ ጎይታ እዩ። ኣቋጻጽራና ናሲ ካብ ናይ የሱስ ክርስቶስ ትንሳኤ እንድሕር ደይቆጺርና ኣጸላልያና ኢፌክቲቭ ዘይክኸውን ይኽእል እዩ። እንኳ ኣረዳድኣና ኢፌክት ዘይክኸውን ይኽእል እዩ። ኢየሱስ ጎይታ እዩ። ኣምላኽና ህያው እዩ። እምበር ብሉይ ኪዳን ኩሉ እንታይ እዩ? ጽላሎት ኢልዎ ዘሎ። ምሽ? እቲ ምስሊ፣ እቲ ኣካል ግና እንታይ ኢልዎ? ክርስቶስ እዩ። ኢየሱስ ጎይታ እዩ። ኩሉ ናይ ብሉይ ኪዳን ኢልና ጽላሎት እዩ። ኢየሱስ ክርስቶስ ዝውክል። እቲ ኣካል ግና ኣብ ሓድሽ ኪዳን ግና ክርስቶስ እዩ። ኣብዛ እንታይ ኢሎም ኣሎ? ኣብዚኣ ካልኣይቲ ማለት እዩ። መንግስትኻ ትምጻእ ኢሎም ኣሎ። ኢየሱስ ጎይታ እዩ። ሕጂ መንግስቲ ክርስቶስ ኣብ ህይወትና መጽያ። ዛትስ ዋይ ኢና ንምስክር፣ ምሽ? ዛትስ ዋይ ኢና ሕጂ ንጽሊ፣ ኣብዚ ክንዝምር ጽኒሕና። መንግስቲ ኣምላኽ ኣባና ስለ ዝተጋህደሲ እንታይ ክንገብር ጽኒሕና? ክንዝምር ጽኒሕና። ኣምላኽ ይመስገን። ኢየሱስ ጎይታ እዩ። መንግስቲ ኣምላኽ ኣባና ተለይትመጽእ እሞ በቃ ዋላ ኣለኻ ምሳይ ኢልናስ ኣይንጸለን። ኣምላኽ ይመስገን። ኣብ ሳይሎም ኣሎ፣ ኣብ ሉቃስ 16:16 ድሕሪ ኢና እንታይ ዝብል ኣሎ? ሉቃስ 16:16 ሕግን ነቢያትን ክሳዕ ዮሃንስ ነበሩ ኢሎም። ሕጂ ሕግን ነቢያትን ክሳዕ ዮሃንስ ነበሩ። ካብ ሽዑ ንኔጀው መንግስቲ ኣምላኽ ትብሰር ኣላ፣ ኩሎም ድማ ይደፋፍእዋ ኣለዉ። ሕጂ ስጋብ ዮሃንስ እንታይ ትገብር ነይራ? ሕግን ነቢያትን ነይሮም ኢሎም። ስጋብ ዮሃንስ መጥምቕ ማለት እዩ። ሕጂ ግን እንታይ ኢሎም? መንግስቲ ኣምላኽ እንታይ ኢሎም? ትስበኽ ጀሚራ ኣላ ኢልዎም። ጽኒሕ ኢሉ እንታይ ኢልዎም? ኣብ ማቴዎስ 12:28 ከዓ ሽዑ ከይዱ። ኖ፣ ኖ፣ ሉቃስ 10 ፍቕዲ 9 ኸ ድሕሪና እንታይ ይብል ዘሎ? ኣብኡ ንዘለዉ ሕሙማት ኣሕወየ፣ መንግስቲ ኣምላኽ ናባኻትኩም ቀሪባ ኣላ ከኣ በሎም። ሕጂ እንታይ ይገብር ኣላ? ሕጂ መንግስቲ ኣምላኽ ትቐርብ ኣላ። ሕጂ ኢየሱስ ጎይታ እዩ። ሕጂ እንታይ ኢሎም? ቅድሚ ስጋብ ዮሃንስ ሕግን ነቢያትን ነይሮም ኢሎም። ሕጂ ግና መንግስቲ ኣምላኽ ትቐርብ ኣላ ኢሎም። ሕጂ እዚኣ ኢየሱስ ጎይታ። ኣብ ማቴዎስ 12:28 ከ እንታይ ኢሎም? ኣነ ንኣጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና እንሆ መንግስቲ ኣምላኽ ናባኻትኩም መጸት ኢሎም። ሕጂ ኸ እንታይ ኢሎም? መንግስቲ ኣምላኽ ናባኹም እንታይ ኢሎም? መጽያ ኢሎም። ሕጂ መንግስቲ ክትምጻእ ዝብል ጸሎት የለን ማለት እዩ። እዚ መንግስቲ ኣምላኽ መጽያ። ኢየሱስ ጎይታ እዩ። ኣብ ሉቃስ እንታይ ኢሎም? ኣብ ሉቃስ 12:32 እንታይ ኢሎም? ሉቃስ 12:32፣ ኣታ ሒደት መጓሰ፣ እታ መንግስቲ ክበኩም ፍቓድ ኣቦኹም እዩ እሞ ኢልዎም። ሽዑ ኣይትፍራህ ኢልዎ። ሕጂ እንታይ ኢልዎ? እታ መንግስቲ ናይ ኣቦኹም ክበኩም እንታይ ኢሉ? ፍቓድ ኣቦኹም እዩ እሞ እንታይ ኢልዎም? ኣይትፍርሁ። ሕጂ እታ መንግስቲ ሲ ክንቅበል ቀሪብና ኣላ ማለት እዩ። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ኣብ ኤፌሶን 4:8 ይብል ኣሎ። ቀልጠፍ ክትብል ምኽንያቱ፣ ክሳይ ገይረ ኣሎ መስለኒ። ኤፌሶን 4:8 እንታይ ይብል ኣሎ? ድሕር ገንጺልኩም ማለት እዩ። ኤፌሶን 4:8፣ ስለዚ ኸኣ ናብ ላዕሊ ምስ ደየበ እንታይ ኢሉ? ምርኮ ማረኸ፣ ንሰብ ከኣ ውህበት ሃበ ይብል። ሕጂ ምርኮ መጽያ። ኢየሱስ ጎይታ እዩ። ሕጂ እንታይ ገይሩ? ናብ ላዕሊ ደይቡ፣ ቅድም ናብ ታሕቲ ወሪዱ ኣሎ። ካብ ታሕቲ ምስ ማረኸ ንላዕሊ ደየበ። እንታይ ኢሉ ሽዑ? ንሰብ ድማ እንታይ? ውህበት ሃበ። ኢየሱስ ጎይታ። ሕጂ ምስ ማረኸ ንዓና እንታይ ሂብና? ውህበት ሂብና ኣሎ። እዚኣ ውህበት እንታይ እያ? መንግስቲ እያ። ኣምላኽ ይመስገን። እዚኣ ውህበት እዚኣ ሲ መንግስቲ ኣምላኽ ሽዑ እንታይ ጌርና? ተቐቢልና ኢና። ኣምላኽ ይመስገን። እንታይ? ናብ ላዕሊ ምስ ደየበ እንታይ? ናብ ታሕቲ ቅድም ወሪዱ፣ ደሓር ናብ ላዕሊ ዘይብል፣ ንዓና እንታይ? ምርኮ ማሪኹ፣ ንዓና ድማ እቲ ምርኮ ሂበና። ኣምላኽ ይመስገን። ኢየሱስ ጎይታ እዩ። እንዳ ኣብ ጴጥሮስ 2:9 ትርኢና፣ ቀዳማይ ጴጥሮስ ማለት እዩ፣ 2:9፣ ንስኹም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ኢሎም ምእንቲ ክትነግሩ ሕሩይ ወለዶ ኢሉ። ሕጂ ታሪኽ ተቐያይሩ። ኢየሱስ ጎይታ እዩ። ሕሩይ ወለዶ ናይ መንግስቲ ክህነት። ሕጂ ግና ናይ መንግስቲ ነው ክህነት ኢኹም። ሕጂ መንግስቲ ክትምጻእ ማለት የለ ማለት እዩ። ናይ መንግስቲ ሲ ክህነት ኢኹም ንስኹም ላሎ። እንታይ ኢሎ? ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም ኢሎ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ እንታይ? መንግስቲ ክትምጻእ መንግስቲ መጽያ። በቃ ናይ መንግስቲ ክህነት ኢኹም ለና ሕጂ። እስከ ናይ መንግስቲ ክህነት ይበሉ። ናይ መንግስቲ ኣነ ክህነት እስከ በሉ። ናይ መንግስቲ ክህነት ኢኻ። እስኻ ሲ ናይ ሓደ መንግስቲ፣ ናይ ኢየሱስ መንግስቲ፣ ናይ ክርስቶስ መንግስቲ፣ ናይ እግዚኣብሔር መንግስቲ ሲ ካህን ኢኻ። ኣሜን። ኢየሱስ ጎይታ እዩ። ኣሜን። ኣምላኽና ህያው እዩ። ሕጂ መንግስቲ ክትምጻእ እንታይ ትጽሊ ማለት እዩ? መንግስቲ ኣምላኽ መጽያ ኦልሬዲ። ኢየሱስ ጎይታ እዩ። ኣብ ራእይ ከ እንታይ ኢልዋ ኣሎ? ኣብ ራእይ 5:9 ክሳብ 10 ዘሎ ማለት እዩ። ራእይ፣ መጽሓፍ ራእይ ማለት እዩ። ራእይ ዮሃንስ 5:9 ክሳብ 10። ንሳቶም ከኣ ተሓሪድካ ብደምካ ካብ ዘሎ ዓሌት፣ ቋንቋን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽ ዝኾኑ መንግስትን ካህናትን ገበርካዮም። ኣሜን። ኢየሱስ ጎይታ እዩ። ሕጂ እንታይ ገይርዎም ኣሎ? መንግስትን ካህናትን ገይርዎም እዩ። ኣምላኽ ይመስገን። ስለዚ ንሕና መንግስቲ ኢና። ስለዚ ንሕና እንታይ ኢና? ካህናት ኢና። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። እዚ ሕጂ፣ መንግስታት ምጻእ ኢና ንጽለይ ኢና ኣብዚ እዋን እዚ። ዝተፈጸመ እዩ። ገሊኡ ዝተፈጸመ እዩ። ኢየሱስ ጎይታ እዩ። ገሊኡ ፍጻሜ ዝረኸበ እዩ። ኣብ መብዛሕትኡ ኣብ ብሉይ ኪዳን ዘሎን፣ ስጋብ እዚ ዮሃንስ፣ ዝነበረሉ እዋን ግን መብዛሕትኡ ፍጻሜ ዝረኸበ ኣሎ። ገላ ፍጻሜ ዘይረኸበ ኣሎ። እዚ መንግስታት ምጻእ ሕጂ ፍጻሜ ረኺቡ እዩ። ካብ ኢየሱስ ክርስቶስ ምስ ተሰቐለ፣ ምስ ሞተ፣ ምስ ተንስአ ፍጻሜ ረኺቡ እዩ። ኢየሱስ ጎይታ እዩ። ኣብ ሰማይ ትነብር ኣቦና፣ ኣብ ሰማይ ይነብር እግዚኣብሔር፣ ምሳና ከ ይነብር እዩ። ኢየሱስ ጎይታ እዩ። ስለዚ ከነቕርቦ ኣለና፣ ክንጽሊ ከለና። ኢየሱስ ጎይታ እዩ። ፕሬዝ ጋድ። ሽዑ እንታይ ኢሎም ሳልሳይ? ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እቲ ዝዓበየ ጸሎት ክንጽሊ ዘለና እዚ እዩ። ፍቓድ ኣምላኽ ከምቲ ኣብ ሰማይ ሲ ኣብ ህይወትና ከምኡ ክገሃድ። ኣሜን። ኢየሱስ ጎይታ እዩ። ዝዓበየ ጸሎት ክንጽሊ ዝግብኣና ናይ እግዚኣብሔር ፍቓድ ሲ ኣብ ህይወትና ከምቲ ኣብ ሰማይ ስለና ዝተጻሕፈ፣ ከምቲ ኣብ ሰማይ ስለና ዝተባህለ፣ ከምቲ ኣብ ሰማይ ስለና ዝተነግረ፣ ኣብ ምድሪ እንኳ ኣባና፣ ኣብ ምድሪ ማለት ኣባና ማለት እዩ። ኣባና እንታይ ክገብር? ክፍጸም። ኢየሱስ ጎይታ እዩ። እንድሕር ርኢናዮ የሱስ ክርስቶስ ዝጸለዮ ጸሎት ኣሎ። ኣብ መዝሙር ዳዊት 40 ፍቕዲ 7 ስጋብ 8 ጸልዩ ኣሎ። ሓደ ሓደ ግዜ እቲ ኣጸላልያና እንድሕር ዘይተቐየረ ክስያ ኮይኑ፣ ሓደ ግዜ ሓደ ሰብ ዕለል ነይሩ ስታይ ኢሉኒ። ሓደ ግዜ ሲ ሓደ ሰብኣይ ሲ እዚ ክስታይ ነይርዎ፣ እዚ በዓል ወዲ በዓል ገለ ገብር ነይሩ። ሕጂ ኣምና ኣረጋዊ እውን እዚ ሚካኤል ድም ገለ ነይሮሞ። ሕጂ ነይሮሞስ፣ ኤግዛምፕል እዩ፣ ንኻልእ ሃይማኖት ክሳይ ዝገብር ኣይኮነን። ሕጂ ኤግዛምፕል እዩ። ሕጂ ነይሮሞስ፣ ሕጂ ክልተ ብዑር ሒዙ እንዳኸደ ከሎ ናብ ሓደ ሩባ ከሳግሮም እቲ ውሕጅ መፂኡ ነዞም ክልተ ብዑራይ ሒዞም ከይዱ። ደሓር ነዚኦም ክልተ መልኣኽ ፀዊዕዎም። ኣንታ ሚካኤል ኣድሕነኒ ገለ መለገ ኢሉ፣ ሚካኤል መልሲ ሲኢኑ፣ መልሲ ይሃበን። ደሓር ነቲ ካልኣይ ኸ ፀዊዕዎ፣ እቲ ካልኣይ እውን መልሲ ይሃቦን። እምቧ፣ ሕጂ እቲ ሰብኣይ ከ ፅቡቅ በዓላት እዩ ዝገብረሎም። ንክልቲኦም በዓላት እዩ ዝገብረሎም። ሕረድ ብላዕ መዓት እዩ ዝገብረሎም። ዓመታዊ ማለት እዩ። ሕጂ እምቧ፣ እዚ ኩሉ ጥፊኦሎም ሲ ብዕራይ ከጥፍኡለይ ገለገ ኢሉ ብጣዕሚ ሓሪቑ ሰብኣይ። በቃ ሒዞም ከይዱ፣ እቲ ማብዑር ሒዞም ከይዱ። ሽዑ ናብ ዓዲ ከይዱ። ዓዲ ከይዱ ሽዑ እንታይ ኢልዎም? ዓዲ ተኣከቡ፣ ተኣከቡ ገለ ኢልዎም። ካብ ብሕጂ መላእኽቲ ውሰዱለይ ኢልዎም። ኣብ ዕረ በሊዖሞም እዮም። ድሕሪ ዕረ ምሳሲ። ኢየሱስ ጎይታ እዩ። እንታይ ኢሎም? በቃ ውሰዱለይ ኢልዎም። በቃ መላእኽቲ ውሰዱለይ። እምበር ከ እቲ ሽዑ እንታይ ኢልዎም? ኣታ እዚኦም ስኻ በፍሉያት። ኣብ ግዜ ሓጎስ ደበኽ ኢልዎም፣ ኣብ ግዜ ጸበኻ ህልም። እምበር ከብቲ ግዜ ሓጎስ እትብላዕ ስተ ከሎ ሳቅ መዓት ህዝቢ ገለ መለ። ኣብ ግዜ ጸበኽ ኢልዎ ህልም። ኢየሱስ ጎይታ እዩ። ስለዚ ኣጸላላኻ እንድሕር ዘይተቐይሩ ከምኡ ኢኻ ትኸውን ማለት እዩ። ኣጸላልና ክቕየር ጥራይ ዘለዎ። ብኸምዚ ዓይነት ማይንድ፣ ብናይ ብሉይ ኪዳን ማይንድ ድሕር ኣጸላልና እንድሕር ጸሊና፣ እቲ ጸሎትና ኢፌክት ኣይከውን እዩ። ኢየሱስ ጎይታ እዩ። ዛትስ ዋይ እንታይ ኢሉ? ዋላ ኣጸላልያና ክቕየር ዘለዎ፣ ምኽንያቱ ኣጸላልያና እንታይ ክኸውን ኣለዎ? ከም ቃል ኣምላክ ክኸውን ክኽእል ኣለዎ። ኢየሱስ ጎይታ እዩ። ሕጂ እታ ሳልሰይቲ እንታይ? ከም ፍቓድ እንታይ ኢሉ? ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ኢየሱስ ክርስቶስ እንታይ ኢሉ ጸልዩ ኣብዚ? ኣብ መዝሙር 40 ፍቕዲ 7 ስጋብ 8። መዝሙር ዳዊት 40 ካብ 7 ስጋብ 8። ሽዑ እነኹ መጻኹም፣ ኣብቲ ጥቕሉል መጽሓፍ ስለይ ተጻሕፈ ኣሎ። ኣምላኸይ፣ ፍቓድካ ንምግባር ባህጊ ኣለኒ፣ ሕግኻ እውን ኣብ ውሽጢ ልበይ እዩ በልኩ ኢሉ። እንታይ ኢሉ ሕጂ የሱስ ክርስቶስ ክጽሊ ከሎ፣ የሱስ ክርስቶስ ሓደ ዕላማ ተዋሂቡ መጺኡ። ካብ ሰማይ ክመጽእ ከሎ ዕላማ ተዋሂቦ፣ ብኣቡ ዕላማ ተዋሂቡ መጺኡ። እንኳ እንታይ ሓደ ራእይ ተዋሂቡ መጺኡ። እሱ ድማ ናብ ምድሪ መጺኡ፣ ኣብ ምድሪ ተመላሊሱ፣ ምእንታና ደሙ ከፊሉ፣ ንዓና ድማ ካብ ሞት ከድሕነና እዩ መጺኡ። ኢየሱስ ጎይታ። እዚ ተልእኾ እዚ ሒዙ እዩ መጺኡ፣ ኣምላኽ ይመስገን። እዚ ተልእኾ እንተሪኢኻ፣ ኣብ መጽሓፍ ቅዱስ ኣብ ብዙሕ ቦታ ናቱ ተልእኾ ረኺብዎ እዩ። ዮሃንስ ተሪኢኹሞ፣ ናቱ ተልእኾ ኣብ መጽሓፍ ቅዱስ ረኺብዎ እዩ። ልክዕ ከምኡ ኮይኑ ሓሊፉ እዩ። ሓጸርቲ ዓመታት ኣገልጊሉ ከመይ ከ ሓሊፉ። የሱስ ክርስቶስ ከኣ ወዲ 33 ዓመት፣ ስጋብ ወርሒ 6፣ ወዲ 33 ዓመትን ገለመን ካብዚ ዓለም ተፈልዩ ኣምላኽ ይመስገን። ነገር ግን ልክዕ እቲ ናቱ ራእይ ወቂዑ ድማ ሓሊፉ እዩ። እቲ ናቱ ራእይ ግና እንታይ ረኺብዎ? ኣብቲ ጥቕሉል መጽሓፍ ረኺብዎ እቲ ናቱ ራእይ። ኣብዚ ምድሪ ብኸመይ ጀሚሩ ብኸመይ ክውድእ ከም ዘለዎ እንታይ ኢሉ ሕጂ እዚ? ኣብ 40 ማለት እዩ። ሽዑ እነኹ መጻኹም፣ ኣብቲ ጥቕሉል መጽሓፍ ስለይ ተጻሕፈ ኣሎ። ኣምላኸይ ፍቓድካ ንምግባር ባህጊ ኣለኒ፣ ሕግኻ እውን ኣብ ውሽጢ ልበይ እዩ። ስለዚ ኣብቲ ናትና እቲ ዝዓበየ ጸሎት ኣብዚ እዋን ክንጽለይ ዘለና ከም ፍቓድ ኣምላኽ እንድሕር ክነብር እንድሕር ከምቲ ኣብ ሰማይ ስለና ዝተጻሕፈ ኣብ ሰማይ ብዙሕ እዩ ዘሎ። ንኣብነት ዝተጻሕፈ ኣሽሓት እዩ ዘሎ። ከምቲ ተጻሕፈ ኣብ ሰማይ ከምኡ ኣብ ምድሪ ክገሃድ ግና እንታይ ክብል ኣለኒ? ክጽሊ ክኽእል ኣለኒ። ንኣብነት ደቂ እስራኤል ኤግዛምፕል፣ ደቂ እስራኤል እንታይ ኢሎም ኣለዉ? ንያሪኮ ክቦም ከሎ ያሪኮስ ኣብ ኢድካ ሂበካ ኢልዎ። ምሽ ሂበካ ኢልዎ። ያሪኮ ግን እቲ ፊዚካል ኣይተዋህበትን ነይራ። ተዋሂባ ድያ? ንያሪኮስ ሂበካ ኣለኹ ኢድካ ኢልዎ። ነገር ያሪኮ ግን ነይሮም፣ ደቂ ያሪኮስ ነይሮም እዮም። ተዓሪዳ ኣላ። ግን ያሪኮ ክወርሳ እንድሕር ኮይኑ፣ ጀስዋ ማለት እዩ፣ እንድሕር ንያሪኮ ክወርሳ ኮይኑ እያሱ እንታይ ክገብር ኣለዎ? ክገብር ኣለዎ። በቃ ሸውዓተ መዓልቲ እንኳ፣ ሽዱሽተ መዓልቲ ክዘር ኣለዎ። መበል ሻብዐይቲ መዓልቲ ኸ እንታይ ክገብር ኣለዎ? ሸውዓተ ግዜ ክዘር ኣለዎ። ሕጂ ኣብ ሰማይ ተዋሂብዎ እዩ። ኣብ ምድሪ ግና እንታይ ክገብር ኣለዎ? ክትመጽእ ኣለዋ። ምሽ? ኣብ ሰማይ ተዋሂባ፣ ያሪኮስ ተዋሂባ ኣብ ሰማይ። ብእግዚኣብሔር ሲ፣ ያሪኮ ሲ ንእያሱ ተዋሂባ እያ ኣብ ሰማይ። ተፈጺማ እያ። በቃ ብናይ እግዚኣብሔር ዓይኒ ክትረአ ከላ ኣብ ሰማይ ሲ ያሪኮስ ናይ ደቂ እስራኤል ኮይና እያ። ኣብ ምድሪ ግና መን እያ ዘላ? ኣብ ኢዳ ኣህዛብ እያ ዘላ። ስለዚ እንታይ ክገብር ኣሎ ማለት እዩ? ልክዕ ከምቲ ተጻሕፈልና ኣብ ሰማይ ኣብ ምድሪ እንታይ ክገብሩ ኣለዎም? ከምጽኡ ኣለዎም። ከምጽኡ እንድሕር ኮይኖም እንታይ ክገብሩ ኣለዎም? ክዘርዎ ኣለዎም። 13 ምስ ዘርዎ ሽዑ ያሪኮ ናቶም ኮይና። ኣምላኽ ይመስገን። ናትና ድማ ኣብ ሰማይ ስለና ተጻሕፉ ብዙሕ እዩ። ገለ ብወንጌላዊ፣ ብገለ ብመምህር፣ ገለ ብሃዋርያ፣ ገለ ብወዲ መዝሙር፣ ገለ ብምጽራይ፣ ብብዙሕ ነገር ኣሳይመንት ዝመጸና ሰባት ኢና። ነዚ ናትና ኣሳይመንት እንድሕር ክንፈልጦ ድሕር ኮይና ግና እንታይ ግበር ኣለና? በቃ ፍቓድካ ኣፍልጠኒ ክንብሎ ኣገዳሲ እዩ። ኢየሱስ ጎይታ እዩ። ኣሜን። ሓንቲ ትገርመኒ ኣዘራርባ ኣላ። ሓደ እዋንሲ፣ "እዚ ሃፍተመ ቦታስ ኣበይ እዩ?" ኢሎም ሓቲቶም ንሓደ ሰብ። "እዚ ሃፍተመ ቦታ ኣበይ እዩ?" ኢሎም። ሰብ ከኣ ሓስብ ኣቢሉ፣ "እዚ ሃፍተመ ቦታ?" ኢሎም። "መቓብር" ኢሎም። ኣሰንቢዳትኩም ዶ? "እዚ ሃፍተመ ቦታስ መቓብር?" ኢሎም። "ዋ፣ መቓብር ዳ ከመይ?" ኢሎም። ኣብ መቓብር ኢሎም ክንደይ ሕልሚ ዝተዋሃቡ፣ ክንደይ ራእይ ዝተዋሃቡ፣ ክንደይ ነገር ዝነበሮም ሒዞምዎ ዝተቐብሩ ሰባት ዝተቐብሩሉ ቦታ ኢሎም። ስለዚ ዝሃብተመ ስፍራ ኢሎም መቓብር ኢሎም፣ ኣብ ካልእ ቦታ ኣይኮነን። ኢየሱስ ጎይታ እዩ። ስለዚ ብኣምላኽ ብዙሕ ኣሳይመንት ክወሃበና ይኽእል እዩ። ብዙሕ ነገር ክወሃበና ኣብ ሰማያት ማለት እዩ። ስለዚ እዚ ኣብ ሰማይ ዝተባህለልና፣ እንኳን ብክርስቶስ ዝተባህለልና ግና ኣብ ምድሪ ክገሃድ ዝዓበየ ክንጽልዮ ዘለና ነገራት እዩ። ሕጂ ኢየሱስ ክርስቶስ ኢሎም ኣብቲ ጥቕሉል መጽሓፍ ስለይ ተጻሒፉ ረኺበ ኢሉ ፈጺሙ ከይዱ። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ እቲ ዝዓበየ ጸሎትና ኣብዚ እንታይ እዩ? ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ክገሃድ፣ ኣባና ክገሃድ፣ ኣብ ናብራና ክገሃድ፣ ኣብ ሓዳርና ክገሃድ፣ ኣብ ኣገልግሎትና ክገሃድ፣ ኣብ መንገድና ክገሃድ፣ ኣብ ስራሕና ክገሃድ፣ ኣብ ኩሉ ህይወትና እንታይ ክገሃድ። ኢየሱስ ጎይታ እዩ። ዋላ ክርስቶስ ኢሉ ወዲ ሰብሲ ከም ተጻሓፈሉስ ከምኡ ሓሊፉ ኢልዎ፣ ከም ተጻሓፈሉ። ኢየሱስ ጎይታ እዩ። ንሕና ድማ ከምቲ ዝተባህለልና ኮይና ንሓልፍ፣ እዚ ጸሎት እዚ ክንጽልዮ ይግብኣና እዩ። ኢየሱስ ጎይታ እዩ። ኣብ ዮሃንስ እንታይ ይብሎ? ኣብ ዮሃንስ፣ ቀዳማይ ዮሃንስ 5:14 ይብል ኣሎ። ቀዳማይ ዮሃንስ 5:14፣ ከምቲ ፍቓዱ ጌርና ሓደ ነገር እንተለመንና ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ሕጂ እንታይ? ከም ፍቓዱ ጌርና እንተለመንና፣ እንታይ ከም ፍቓድ ናይ ኢየሱስ ጌርና እንተለመንና እዩ ዝብል። ኣምላኽ ይመስገን። ከም ፍቓዱ። ሕጂ ብዙሕ ዓይነት ኣላማምና ኣሎ ማለት እዩ። ኣብዚ ክዛረብ ከሎ ብዙሕ ዓይነት ኣጸላልያ ኣሎ ማለት እዩ። ገለ ከም ፍቓድካ ትጽለ፣ ገለ ከም ኣመልካ ዝጽለ፣ ገለ ከም ፍቓድ ኢየሱስ ዝጽለ፣ ገለ ከም ብሉይ ኪዳን ዝጽለ፣ ኣሽሓት ጸሎት እዩ ዘሎ። ኣብዚ ግን እንታይ ዝብሎ? ከም ፍቓዱ ጌርና እንተጸለና እዩ ዝብሎ። ከም ፍቓዱ። በኺኻ ማለት ጸሊኻ ማለት ኣይኮነን። ኣይትሓዙለይ። ገለ ሕጂ ሓንሳብ ኣብ ገለ ሓሳብ ተጨናኒቑ መጽእ፣ ገለ መለ፣ ገለ ኣብ ገጽ ኣይ፣ ኣይ፣ ፎስ ክብለካ ክእል። ሳይኮሎጂካል ስለ ዝኾነ። ግን ኣስሊጥካ ማለት ግን ኣይኮነን። ኢየሱስ ጎይታ እዩ። ከም ፍቓዱ ጌርና እንተጸለና ግን ይሰምዓና እዩ። ከም ፍቓዱ። በርኪ ከም ፍቓድ ማለት ከም ፍቓድ ኢየሱስ ማለት እዩ። እንኳ ከም ፍቓድ እግዚኣብሔር ማለት እዩ። ከም ፍቓዱ ጌርና እንተጸለና እንታይ ይሰምዓና እዩ። እንስምዓሉ ሓደ መንገድኻ ብኢየሱስ እዩ። ኣብዚ እዋን እዚ መዛሙር ሓንሳ ሓንሳ የሰክፈካ እዩ። መዛሙራን ደሎ ሕጂ የሰክፈካ። ኢየሱስ ዘይብሉ መዝሙር እዩ። ብጣዕሚ እዩ ደሰክፈካ። ኣብ ገለ ዩቲዩባት በቃ ኢየሱስ ዘይብላ መዝሙር። እዋ ሓያል ኢኻ እስኻ፣ ብርቱዕ ኢኻ፣ ጅግና ኢኻ ገለ። ንመን እዩ? መን እዩ? መን እዩ ሓያል? መን እዩ ጅግና? ሓንሳ ሓንሳ መጽሓፍ ኣስቴር ኢኻ ተንብብ ኣብ መዛሙር። መጽሓፍ ኣስቴር ሲ ኢየሱስ የብላ፣ ኣምላኽ የብላ። ምድሓን ካብቲ ክመጽእ ጥራይ ትብና። ገለ ገለ ብዙሓት ናይ ኣምላኽ ሰባት ከኣ ዘይቅበልዎ ኣለዉ። ኣብ ምናዳ ኣብ ሕሉፍ ማለት እዩ። ኣብ 16፣ 17 ክፍለ ዘመን ዓበይቲ ናይ እግዚኣብሔር ሰባት ዘይተቐበልዎ ኣለዉ። እሳ ማለት ኣምላኽ የብላ፣ ኢየሱስ የብላ ስለ ዝበሉ ናይ መጽሓፍ ኣስቴር። ብዙሕ መዝሙርካ እንድሕር ኣስተብሂልኩም ኣብዚ ግዜ እዚ ንስኻ ሓያል ኢኻ፣ ንስኻ ብርቱዕ ኢኻ፣ ንስኻ እወግ ኣሎ ገለ መለ። ስም የሱስ ዘይብሉ። ኣነ ሓንሳ ሓንሳ ብጣዕሚ ዝግረም። እዋ፣ ከመይ ኢላ እዚኣ ኣብ ዩቲዩብ ኣትያ እዩ ዝብል። ዋላ ንቕሳን ትኮን ብለ። ከመይ ኢላ እዚኣስ ኣብ ዩቲዩብ ኣትላ እዚኣ መዝሙር እዚኣ? ኢየሱስ ዝበሃል ዘይተረኸበላ። እንዳ ሓንሳ ካብቲ ጫፍ ከዓ ምጥ ኣብልዎ። ኣብ ገለ መዛሙርካ። ኣይትየን መዛሙር ኣብ ጥንቀቁ ኣለኩም። ድዝመር ኩሉ ብየሱስ ክኾን ኣለዎ። ኣሜን። ድዝመር ሲ ብስም የሱስ ጥራይ ክኾን ኣለዎ። ድጽለ ብስም የሱስ ጥራይ ክጽለ ክእል ኣለዎ። ዝበሃል ሲ ብየሱስ ጥራይ ክበሃል ክእል ኣለዎ። ብልምድኻ ጸሎት እዩ። እዚ ናይ ልምዲ ጸሎት እዩ። ኢየሱስ ጎይታ እዩ። መጽሓፍ ኣስቴር ኣይነምጽኣ እዩ እዚ። ኢየሱስ ጎይታ እዩ። ፕሬዝ ጋድ። እዚኦም ሕጂ መዝሙር ተውጽኡ፣ ካሴት ተውጽኡ፣ ኢየሱስ ምልእዎ። ኢየሱስ ኣብኡ እዩ ዘሎ። ኣብቲ ስም እዩ ሓይሊ ዘሎ። ኣብ ስም የሱስ ጥራይ እንተሎ ሓይሊ ዘሎ። ኢየሱስ ጎይታ እዩ። ስለዚ እንታይ ኢሉ? ከም ፍቓዱ ጌርና እንተጸለና እንታይ ጌርና እዩ? ይሰምዓና እዩ። ፍቓድኻ እንታይ እዩ? ኣብ ዮሃንስ 14:13 ይብል ኣሎ፣ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩም ዘበለ ኩሉ ክገብረልኩም እዩ። ብመን? ብስመይ። ብስመይ ማለት እዩ፣ ብስም የሱስ ማለት እዩ። ስለዚ ዝስማዕ ጸሎት ኣብ ኣምላኽ ስም የሱስ ጥራይ እዩ። ብልምድና ዝገበርና ጸሎት እግዚኣብሔር ደንኪ ጸሎትና ክኸውን እዩ። ያለ ደንኪ ጸሎትና ኣሎ። እግዚኣብሔር ይርድኣና እዩ። ብኣይነወይ እግዚኣብሔር ትርዳእ ኣምላኽ እዩ እግዚኣብሔር። ነገር ግና ኤፌክቲቭ ጸሎት ግና ብስም የሱስ ክጽሊ ክኽእል ኣለዎ። ኢየሱስ ጎይታ እዩ። ስለዚ ኣብዚአን ምላዳ ካብዚአን ሰለስተ ገሊኡ ፍጻሜ ዝረኸበ እዩ ጸሎት እዩ። እዚአን ሕጂ ኣብ ሰማይ ትነብር ኣቦና ፍጻሜ፣ እቲ ኣብ መንግስቲ ትምጻእ ፍጻሜ ዝረኸበ ጸሎት እዩ። ኣብ ሰማይ ትነብር ኣና እያ እግዚኣብሔር ኣብ ሰማይ ይነብር፣ ኣብ ውሽጥና ከይነብር እዩ። ኢየሱስ ጎይታ እዩ። ከም ፍቓድካ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹንካ፣ እዚ ክንጽልዮ ዘለና እዩ። ናይ እግዚኣብሔር ፍቓድ ኣብ ህይወትና ክገሃድ ኣብ ኩላትና ማለት እዩ። ኣባይ ልዕሊ ኩሉ፣ ኣባኹም ካብ ልዕሊ ኩሉ ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ኣሜን። ግዜ ይኸይድ ኣሎ። ቅልጥፍ ቅጽ ኢለ ወዲአ ኣብዚ። ሓደ ካብቲ ኣብ መጽሓፍ ቅዱስ ዝተጸለየ እሞ ጸሎትኻ ኣውቶማቲክ ዝተሰምዐ ሰብ ኣሎ። እዚ መን ይበሃል? ያዕቤጽ ይበሃል። እዚ ያዕቤጽ እዚ ሓጸርቲ ጸሎት ይጸሊ ኣብ መጽሓፍ ቅዱስ። ኣርባዕተ ጸሎት ጸልዩ፣ ኣርባዕተን ግና እንታይ ገይረን እየን? በቃ ብዘይ ግለስ ሽዑ ንሽዑ ተመሊሰ። ኢየሱስ ጎይታ። ዝገርመኒ ሰብ እዩ። ደስ ካብ ብለኒ ኣምላኽ ይመስገን። ኣሜን። እንድሕር ኣብ ዜና መዋዕል፣ ቀዳማይ ዜና መዋዕል 4:10 ተንቢብና፣ ካብ ክንረኽቦ ንኽእል ኢና። ቀዳማይ ዜና መዋዕል 4 ፍቕዲ 10። ካብ 9 ዋላ ክንጅምሮ ኢና። እንታይ ይብላኡ? ያዕቤጽ ድማ ካብ ኣሕዋቱ ዝኸብር ነበረ። ኣዲኡ ኸኣ ብጻዕሪ ወሊደዮ ኢላ እያ እሞ ስሙ ያዕቤጽ ኣውጽኣትሉ። ያዕቤጽ ድማ ንኣምላኽ እስራኤል ብርግጽ እንተ ተባረኸኒ፣ ዶባተይ ከኣ እንተ ተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመነ። ኣምላክ እቲ ዝለመኖ ገበረሉ ትብል። ኣምላኽ ይመስገን። ኢየሱስ ጎይታ እዩ። እዚ ሰብ እዚ ስለምንታይ እዩ ኣነ ሕጂ ክሓዝ ከሎስ፣ እዚ ሰብ ጸልዩ ብዙሕ ጸሎት ኣሎ መጽሓፍ ቅዱስ ዘይተመለሰ እውን ኩሉ ኸዲ። እዚ ሰብኣይ ግና ኣውቶማቲክ ነተን ጸለየን ተሰሚዐን፣ ተሰሚዐን ኣብ ቅድሚ ኣምላኽ ማለት እዩ። ኢየሱስ ጎይታ እዩ። ኣምላኽ እንታይ ትልማኖስ ገበረሉ። ኢየሱስ ጎይታ እዩ። ስለዚ ካብ ያዕቤጽ ንምሃሮ ነገር ኣሎ ማለት እዩ። መጽሓፍ ቅዱስ እንታይ ኩሉ ንትምህርትና ዝተጻሕፈ እዩ። ኩሉስ ንትምህርትና እዩ ተጻሒፉ። ኢየሱስ ጎይታ እዩ። ስለዚ ናይ ያዕቤጽ ህይወት እንታይ ነይሩ ማለት እዩ? ምስ ኣምላኽሲ ጥቡቕ ዝኾነ ዝምድናታት ነይርዎ ማለት እዩ። እንኳዕ እቲ ዝጽልዮ ጸሎትሲ ብስም ናይ እግዚኣብሔር ጥራይ ነይሩ ማለት እዩ። ብኻልእ ብልምዱ ዘይኮነ፣ በካይዱ ዘይኮነ፣ ብናቱ ተሓሳስባ ዘይኮነ፣ እንኳ ሰባት ጸልዮሞ እዮም ገለመለ ዘይኮነሲ፣ ምስ ኣምላኽ ጽቡቕ ሪሌሽን ዘለዎ እሞ ንኣምላኽካ ብጽቡቕ ገይሩ ዝፈልጦ። ካብቲኦም ደቂ እስራኤል ንኣምላኽ ብጽቡቕ ገይሩ ዝፈልጦ ሙሴ እዩ። ምሽ? ንሙሴ እንታይ ኢልዎ? መንገድታት ኣርኣያ ትብል። ደቂ እስራኤል ከ ተኣምራቱ ይፈላለዩ። መንገድን ተኣምራትን ይፈላለዩ። ሕጂ ንሙሴ እንታይ ኢሉ? መንገዱ ይርእይዎ። በቃ እዚ መንገዲ ኣነ ከምዚ፣ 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 ከምዚ መስል። ኣነ ከምዚ፣ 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 ከምዚ ኢለ ርእይዎ። ንደቂ እስራኤል ግን መንገዲ፣ እዚ ተኣምራት ርእይዎ። እንጌራ ህቦም፣ ማና ህቦም፣ ይበልዑ፣ ይሰትዩ፣ ይጠምዩ፣ ገለ መላሓድካ ጸሚና ኢሎም ካብ የማሩ ግብፂ ክሳይ ይገብሩ። በርከ ተኣምራት ኩሉ ግዜ ናብ ፍጻሜ ይብጽሓካ እዩ። ተኣምራት ናብ ፍጻሜ እኮ ይብጽሐኒ፣ ምሽ? ተኣምራት ዝነብር ጥራሕ ህይወት ድሕር ኣለና ብጣዕሚ ኣስጋኢ እዩ። ዋላ ናይ የሱስ ክርስቶስ ድሕር ርኢና እንታይ ኢሎም? 5,000 ተመጊቦም። ተመጊቦም፣ በሊዖም፣ ሰትዮም፣ ገለ መለ ገለስ። ደሓር ከ መጺኦም። ንጽባሕ ደልዮም፣ ደልዮም፣ ደልዮም ረኺቦም። ምስ ረኸብዎ ሽዑ፣ እዋእ፣ ኣበይ ደኣ ገለ መለ ቀኒኻ ገለ ገለ ኢሎሞ፣ እሱ እግዚኣብሔር፣ ኢየሱስ ከይዱ ነይሩ ባሕሪ፣ ደሓር መጺኡ ደልዮም። ደሓር እንታይ ኢልዎም? እዋእ፣ ትደልዩ ዘለኹም እኮ እንጌራ ስለ ዝበላዕኹም እዩ ኢልዎም። ትደልዩ እንጌራ ስለ ዝበላዕኹም። በርከ ተኣምራት ገይሩ ጸጊቦም እዮም ሽዑ። በቃ ደስ ኢልዎም እዩ፣ ጽባሕ ተሃደልዮ ኣለዉ። ኣነ ትገርመኒ ሽዑ እንታይ ኢሎም? እዋ፣ ክንኣምነካ እስኪ ተኣምራት ኣርእየና ኢሎም ሽዑ። ክንኣምነካ እስኪ ተኣምራት ኣርእየና። ተኣምራት ኮን ይርእዮም እዮም። በሊዖም ሰትዮም ሲ መስኪርሎም ከ ኣሎ። ትደልዩ ዘለኹም ስለ ዝበልዓኹም ኢሎም ኣሎ። እንታይ ኢሎም? በቃ ክንኣምነካ እስኪ ተኣምራት እስኪ ርእየና። ተኣምራት ዝረኣየ ብተኣምራት። ተኣምራት ኩሉ ግዜ ናብ ምድሓን ኣይብጽሓካን እዩ። ኢየሱስ ጎይታ። ዛሶ ንሙሴ እንታይ ኢሉ? መንገዲ ይርእይዎ። ንደቂ እስራኤል ግን እንታይ? ተኣምራት። ተኣምራት ኩሉ ግዜ ሕራይ ማይ ሎማዓንቲ የስትዮም ንግብፂ ክናፍቑ። ማና ብልዖም ንግብፂ ክናፍቑ። በቃ ኩሎም ካብ ምድረ በዳ ተሪፎም። ኢየሱስ ጎይታ እዩ። ስለዚ ያዕቤጽ ኣነ ዝርድኣኒ መንገዲ ኣምላኽ ዝፈልጥ ሰብ ከም ዝነበረ፣ ጎደና እግዚኣብሔር ዝፈልጥ ከም ዝነበረ፣ ንእግዚኣብሔር ጽቡቕ ገይሩ ዝፈልጦ ከም ዝነበረ፣ ምስ እግዚኣብሔር ከ ዝምድና ከም ዝነበሮ ኢየሱስ ጎይታ እዩ። ስለዚ ጸሎቱ ኢፌክቲቭ ኮይኑ ክስማዕ ከሎ ኣብዚ ንርኢ ማለት እዩ። ሓደ ሕጂ ካብቲ ብርግጽ እንተ ተባረኸኒ ማለት እንታይ ማለት እዩ? በረኸት ማለት ገንዘብ ኣይኮነን፣ ምሽ? ገንዘብ ጥራይ ኣይኮነን ገንዘብ፣ በረኸት። ጥዕና ጥራይ ኣይኮነን በረኸት። በረኸት ቁጽሪ ሓደ ምድሓን እዩ። ኣብ ሓድሽ ኪዳን እቲ ዝዓበየ በረኸት ንሕና ዝረኸብናዮ በረኸት እዩ። እሱ ኸዓ ናይ ምድሓን በረኸት እዩ። ኢየሱስ ጎይታ እዩ። ስለዚ እንታይ ብርግጽ እንተ ትባርኸኒ ኢልዎ ኣብ ሓደ ማለት እዩ። በረኸት ሕጂ ዋላ ኣብ ያዕቆብ ጸልይዎ ኣሎ እዚ። ያዕቆብ ድሕሪ ርኢናዮ ሲ፣ ኣብ ዘፍጥረት 32:26 ጸልይዎ ኣሎ ያዕቆብ። ኣብኡ እንታይ ይብል? እቲ ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በሎ። ንሱ ኸኣ ከይባረካኒ ኣይሓድገክን እዩ በሎ። ስለዚ ድሕሪ ያዕቆብ ትርኢናሲ ኣብ ምድሪ ዝተባረኸ ሰብ እዩ ነይሩ። ብዙሕ ኣጣል ሒዙ፣ ብዙሕ ኣባጊዕ ሒዙ፣ ብዙሕ ከብቲ ሒዙ ዝመጸ፣ ብዙሕ ብዙሕ ሒዙ ዝመጸ እዩ። ንኤሳው ሓው ድማ በረኸት ሰዲድሉ ኣሎ ክቕበሎ ከሎ። ኣብዚኣ ክረኽቦ ከሎ ግን ጎይታ የሱስ እንታይ ኢልዎ? ከይባረካኒ እንታይ ገብረካ እዩ? ኣይሓድገካን ኢሉ። ሕጂ በረኸት ገንዘብ ኣይኮነን ማለት እዩ። በረኸት ገዛ ኣይኮነን። በረኸት ማኪና ኣይኮነን። በረኸት ሰበይቲ ኣይኮነትን። በረኸት ካልእ ኣይኮነን። ኢየሱስ ጎይታ ከይባረካኒ እንታይ ኣይሓድገካን እዩ። ካልእ ዝብሎ ሕጂ ኣብ ሳይሎ ሽዑ ሽዑ እንታይ ኢልዎ? ኣብ 28 ንስኻ ምስ ኣምላኽ ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይክበሃል። ሕጂ ኣብዚ ኣድራሻ ቀይር ኣሎ። ሕጂ በቃ ከይባረካኒ ኣይሓድገካን ኢሉ። በቃ ከይፈወስካንስ ኣይሓድገካን። ኢየሱስ ጎይታ እዩ። ሽዑ እንታይ ኢሉ? ኦ በቃ ምስ በሎ ስምካ በል ቀይረልካ ኣለኹ ኢሉ። እንታይ ኢሉ? ካብ ያዕቆብ መታለሊ ናብ ምንታይ? ናብ እስራኤል ህዝቢ ኣምላኽ ቀይረልካ ኣለኹ ኢሉ። ኣምላኽ ይመስገን። ስለዚ በረኸት ማለት ህዝቢ ኣምላኽ ምዃን ማለት እዩ። ኣምላኽ ይመስገን። ዝዓበየ በረኸት ሕጂ ኢሉ ኣብዚ ክብሎ እንከሎ እንተ ትባርኸኒ ዝብሎ ዘሎ ሲ በቃ ብስምካ ክጽዋዕ፣ ብስምካ ክነብር፣ ናትካ ጥራይ ክኸውን፣ ንስኻ ኣባይ ኣነ ድማ ኣባኻ ጥራይ ክኸውን፣ በቃ ኣድራሻይ ክቕየር፣ ናብራይ ክቕየር፣ ህይወተይ ክቕየር፣ ናትካ ጥራይ ክፍለ፣ ብናትካ ጎደና ጥራይ ክመላለስ እዩ ዘሎ። እዚ በረኸት በዚ ናይ ያዕቆብ ድሕሪ ርኢናዮ ማለት እዩ። ስለዚ እንተ ትባርኸኒ ጸልዩ ኣሎ። በቃ ኣነሲ በቃ ካብ ዘለኹ ዳይሜንሽን ሲ ናትካ ዳይሜንሽን ጥራይ ክኸውን፣ እንኳ ናትካ ኣካይዳ ጥራይ ክሕዝ፣ ናትካ መንገዲ ጥራይ ክኸውን። ኢየሱስ ጎይታ እዩ። እዚኣ ጸልይዋ ተሰሚዓ ደስ ኢላቱ። በርከኽ ቃል ኣምላኽ ይጽለ ዘሎ ሕጂ ናትካ ክኸውን ሲ ብድሕሪ እዚ ሄኖክ ምስ ኣምላኽ ተመላለሰ ተነጢቑ። ሕጂ ከም ናይ ሄኖክ ኣነባብራ እዩ ዝደሊ ማለት እዩ። ምስኡ ክመላለስ ሄኖክ ምስ ኣምላኽ ተመላለሰ። ድሓር ኣድራሹ ይተረኽበን ተነጢቑ ማለት እዩ። ኣምላኽ ይመስገን። ስለዚ ዶ በቃ እንተ ትባርኸኒ ናምበር ዋን። ንሕና እውን እዚ ድሮ ተባሪኽና ኢና፣ ኣምላኽ ይመስገን። እዚ ሕጂ ሓደ ኢፌክት ጸሎት እዩ። ክባርኸና ኣጸቢቑ ካብ ዘነ ክባርኸና በቃ ናቱ ጥራይ ክንከውን ክንፍለ ናቱ ጥራይ ገንዘቡ ጥራይ ክንከውን ኣምላኽ ይመስገን። ዝተሓዋወሰ ህዝቢ ከይንኸውን እንኳ ምስ ካልእ እንታይ ድንግርግር ዝበለ ህይወት ከይህልወና። ኢየሱስ ጎይታ እዩ። ኣብ ኤፌሶን ድሕሪ ርኢና እንታይ ዝብል ኣሎ? ኣብ ኤፌሶን 1 ፍቕዲ 3 እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማይ ዝባረኸና ኣምላኽና ኣቦ ጎይታ የሱስ ክርስቶስ ብሩኽ ይኹን። ብክርስቶስ ያ ኣምላኽ ይመስገን። እንታይ ኢሉ? እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማይ ዝባረኸና ኣምላኽና ኣቦ ጎይታ የሱስ ብሩኽ ይኹን። ንሕና ሕጂ ኦልሬዲ እንታይ ኢና? ተባሪኽና ኢና። ኣምላኽ ይመስገን። ብክርስቶስ ጌርና እንታይ ተባረኽና ሰባት ኢና። We are blessed። ንስኹም ብሩኻት ኢኹም። ዝተባረኩም ሰባት ኢኹም። ንዓኹም ዝረግመኩም ሰብ የለን። ኣምላኽ ይመስገን። እምበርከ ብክርስቶስ ገይሩ እግዚኣብሔር ኣቦ ባሪኽና እዩ። እቲ ባራኺ መን እዩ? እግዚኣብሔር እዩ። ብመን ገይሩ? ብክርስቶስ ገይሩ። እግዚኣብሔር ክባርክ ከሎ ብመን እዩ ዝባርኽ? ብክርስቶስ ገይሩ እዩ ዝባርኽ። ንዕና ክንጽሊ ከለኻ ብክርስቶስ ገይርና ኣምላኽ ንጽሊ። ኣምላኽ ይመስገን። እቲ ኣብ ማእኸላይ ዘሎ መን እዩ? ክርስቶስ እዩ። ስለዚ ስም እዚ ኩሉ ግዜ ክነድምጾ ግባኣና እዩ። ኣብ ኩሉ ጎደናና ኣምላኽ ይመስገን። እቲ ስም እዚ ኣብ ኩሉ ህይወትና፣ ኣብ ናብራና፣ ኣብ ዝጨንቀና ኢየሱስ ጎይታ እዩ። የሱስ ትጥዑም ስም ኣምላኽ ይመስገን። The anointed one። ሃሌሉያ። ስለዚ እንታይ ኢሉ? ብክርስቶስ ጌርና ዝባረኸና የሱስ ጎይታ እዩ። ስለዚ እዚ ጸሎት ይጸልዩ ማለት እዩ። ያቤጽ ተትባረኸኒ በቃ ውሉድ ክኸውን ናትካ ጥራይ ክፍለ ኢየሱስ ጎይታ እዩ። ኣብ ቆሎሴ እውን ተጻሒፉ ኣሎ እዚ እንታይ ኢሉ? በረኸት ማለት ውሉድ ኣምላኽ ምዃን እዩ። ኣምላኽ ይመስገን። ኣብ ቆሎሴ 2 ፍቕዲ 3 እንታይ ይብል ኣሎ? ቆሎሴ 2 ፍቕዲ 3 ብዘሎ መዝገብ ጥበብን ፍልጠትን ኣብኡ ተሰዊሩ ኣሎ። እንታይ ብዘሎ እንታይ ጥበብን ፍልጠትን ኣብ ምንታይ ተሰዊሩ ኣሎ? ኣብ ክርስቶስ ተሰዊሩ ኣሎ። ሽዑ እንታይ ኢሉ? ኣብ 2:10 እንታይ ኢሉ? ቆሎሴ 2:10 ንሱ ርእሲ ኩሉ ሕልቅነትን ስልጣናት እዩ፣ ንስኻትኩም ከኣ ብእኡ ተመሊእኹም ኣለኹም። እንታይ? ንሱ ልዕሊ ኩሉ ሕልቅነትን ስልጣናት እዩ፣ ንስኹም ከ ብእኡ ተመሊእኹም ኣለኹም። ስለዚ ንሕና ብኡ ስለ ተመሊእና ዘለና እዚ በረኸት እንታይ ክገብር ኣለዎ ሕጂ? ክወፅእ ኣለዎ። እዚ በረኸት እንታይ ክገብር ኣለዎ ማለት ሕጂ? ክፍልቕ ኣለዎ። እምበርከ ብኡ ተባሪኽና ኢና። ኢየሱስ ጎይታ እዩ። እዚ ናይ ዓብዪ ጸሎት ኢና ሕጂ ንጋላልሆ ዘለና። ሕጂ እንታይ እዩ? እተትባርኸኒ ኢሉ ኣምላኽ ይመስገን። ንሕና ተባሪኽና ኢና። ብመዝገብ እንታይ? መዝገብ ጥበብን ፍልጠትን ከ ንሕና እንታይ? ብክርስቶስ ጌርና እንታይ ጌርና ኢና? ተመሊእና ኢና። እዚ ተመላእና ሕጂ ተግብር ኣሎ ማለት እዩ። ክወፅእ ክንጽሊ ክንክእል ኣለና። ኢየሱስ ጎይታ እዩ። እዚ እቲ በረኸት ዝበሃል። በረኸት ማለት ሲ ሒዝካዮ ጠጠው ዘይኮን፣ ንኣብነት ኣቦኻ ወይ እንተኾነ ሃፍታም ሓደ 10,000 እንድሕር ሂብካስ፣ ኣብ ባንኪ እትየካ ኣለኹ ኢልካስ፣ እንታይ ክትገብሮ ኣለካ? ከይድካ ክትምፀል ኣለካ፣ ክትበልዕ ኣለካ፣ ኣብኡ ክትሰቲ ኣለካ፣ ክትቕደን ኣለካ። እቲ ረሲት ሒዝካዮ ኣብ ጁባኻ ስለ ዝሓዝካዮ ግና ጸጊብካ ማለት ኣይኮነን። ጸጊብካ ማለት ድዩ? ናተይ ኣብ ባንክ ኣለኒ፣ ድሕር ኣለን ገንዘብ ሲ፣ ካርድ ጥራይ ኣብ ጁባ ሒዘያ ድሕረስ ብጥሜት ክሞት ዘለ እንተኽእሎ ዓብዩ። ኣይጥቀመለን እየ ዘለኹ። ኢየሱስ ጎይታ እዩ። እዛ ካርድ ስታገረላ ኣለኒ። ክጥቀመላ ክኽእል ኣለኒ። ባኒ ከምፅኣላ ኣለኒ፣ ጸባ ክገዝኣላ ኣለኒ፣ ገለ መለ ክገብር ኣለኒ። ኣለሳ ዝሮይስ ካርድስ ካርድ ኮይና ተርፍ ዋላ ሓንቲ ነገር። ስለዚ እዚ በረኸት እዚ ተዋሂብና ኢና ውሽጥና። ሕጂ እዚ በረኸት ተዋሂብና ኢና። እንድሕር ከም ካርድ ሒዝና ድሕር ጠጠው ኢልና ሲ፣ ከም ዓለማ እንድሎ ኣናብራ ክንነብር ሲ፣ ዋላ ሓንቲ ሽግር የለን። ምሽ? እሱ እንድሕር ጠሚዩ ክጠሚ ትኽእል ኢኻ። ግን ኣነ እቲ በረኸት፣ ሕጂ እቲ በረኸት ከሎ ክወፅእ ክእል ኣለዎ። ሓደ ሰብ ሲ ውሉድ ከሎስ ብጭንቀት ክሳቐ ይኽእል ዶ? ይሳቐዋ። በርከ ኣይተረድኦን እንተሎ እቲ ሰላም ኣምላኽ ዝበሃል። ሰላም ይሓድገልኩም፣ ሰላም ይገድፈልኩም ማለት ኣይተረድኦን። ምስ ተረድኦ ግና እዚ ሰላም፣ እዚ በረኸት ኣብ ውሽጢ ዘሎ ምስ ተረድኦ ግና ብሰላም ክባረኽ ይኽእል እዩ። ኣምላኽ ይመስገን። ኢየሱስ ጎይታ። በረኸት ሕጂ እንታይ ክገብር ኣሎ ማለት እዩ? ክልቀቕ ክእል ኣለዎ። ካብቲ ውሽጥና ዘሎስ ክልቀቕ ክእል ኣለዎ። ፕሬዝ ጋድ። ኣንጻር ግዜ ጎየ። ዶባተይ ካንተ ተግባሕለ ኢልዎ ኣሎ። ዶባት ማለት እዩ። ዶባት ማለት ግዝኣት ማለት እዩ። ኣብ ካልእ እንታይ ኢሉ? ዶባት ካልእ ጸሎት ማለት እዩ። ዶባተይ እንተ ተግፋሓለይ። ኢየሱስ ጎይታ እዩ። ሕጂ ዶባት ናይ ግዝኣት እዩ። ደቂ እስራኤል ሲ እንታይ ኢሎም ኣሎ? ዶባቶም ኣግፊሕሎም ኣሎ። እዚ ካብዚ ዶባትኩም ኢሎም ኣሎ። ግዝኣት ማለት እዩ። ብኻልእ መንገዲ ኣብ ሓደ ሲ ደው ኣይተብለኒ እዩ ዝብሎ ዘሎ። ኣብ ሓደ ሲ ኣይትቁመኒ። ዶባት ኣግፍሓዮ። ከም ታራ ሰብ ኮይነስ ኣይዕለል። ከም ማንም ሰብ ኮይነ ኣይዕለ በጃኻ። ዶባተይ ሲ ኣግፍሓለይ። ግዝኣተይ ኣግፍሓዮ ይጽሎ። ኣምላኽ ይመስገን። እዚ እውን ኣብ ሓድሽ ኪዳን ኣሎ። እዚ እውን ጽለ ይግባኣና እዩ። ዶባትና ክገፍሕ። በቃ ብሓደ ደው ከይንብል። ንብዙሓት ንበረኸት ክንከውን፣ ንስድራና ንበረኸት ክንከውን፣ ንከባቢና ንበረኸት ክንከውን፣ ኣብ ቤት ትምህርትና ንበረኸት ክንከውን፣ ኣብ ስራሕና ንበረኸት ክንከውን፣ ግዝኣትና ክገፍሕ፣ በቃ ድሩት ከይከውን፣ ጸቢብ ከይከውን። ኢየሱስ ጎይታ እዩ። ስለዚ ዶባት ክገፍሕ ኣለዎ። መጽሓፍ ቅዱስ ክዛረብ ከሎ ሲ፣ ኣብ ዮሃንስ መስለኒ፣ ኣብ ዮሃንስ እንታይ ኢሎም? "ኣነ ሓረኹኹም እምበረይ ንስኻትኩም ኣይሓረኹምንን። ክትኸዱ ፍረ ክትፈርዩ፣ ፍሬኹም ከኣ ነባሪ ክኸውን። ነቦ ብስመይ ዝለመንኩም ዘበለ ምእንቲ ክህበኩም እዚ መደብኩም።" ሕጂ እንታይ ኢሉ? ክትኸዱ ክትፈርዩ፣ ፍሬኹም ድማ ነባሪ ክኸውን። ሕጂ ዶባት ዝበሃል ዘሎ ፍረ ማለት እዩ ብኻልእ መንገዲ። ኣብ ገላትያ እውን ኣሎ ሓሙሽተ። ዶባት ማለት ክፍረ፣ እቲ ናትካስ ክፈሪ ከሎ፣ እንኳን ንሕና ክንበዝሕ ከለና ማለት እዩ። ኣምላኽ ይመስገን። ስለዚ ዶባተይ እንተ ተግፍሓለይ፣ እዚ ክንጽልዮ ይግባኣና ኩሉ ግዜ። በቃ እግዚኣብሔር ከግፍሓና። ንኣብነት እዚኣ ቸርች ላሲ ዶባትና ክገፍሕ ኣለዎ። እቲ ስታዲየም ክንቆጻጸር ኣለና ድሕሪ ገለ ዓመታት። ምሽ? እዚ ዶባት ዶባ ክንቆጻጸር ኣለና። ኣብዚ መዘምራን እዚኦም ሓሙሽተ ሽዱሽተ ጥራይ ኣይኮነን፣ 50 ኣብዚ ተከለብሎም ኣለና። ዶባት እዚ እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣብዚ ዘሚርና ጥራይ ደይኮንና ጠጠው ክንብል ሲ ሕሙማት ክፈወሱ ኣለዎም። ዶባትና ክገፍሕ ኣለዎ። ምሽ? ጸማት ክሰምዑ ኣለዎም። ዶባትና ክገፍሕ ኣሎ ማለት እዩ። ዕውራት ክርኢ ኣለዎም። ዶባትና ክገፍሕ ኣለና። ስም የሱስ ክስመ ከሎ ዶባት ክገፍሕ ኣሎ ማለት እዩ። ኢየሱስ ጎይታ እዩ። ሕጂ ኣብዚ ጥራይ ተኻባኺብናስ ክንነብርስ የብልናን ማለት እዩ። ዶባትና ክገፍሕ ኣለዎ። ስለዚ ከምዚ ዶባተይ እንተትገፍሕ፣ ሽዑ እንታይ ኢሉ? ኢድካ ኸኣ ምሳይ እንተትኸውን ከኣ ኢሉ ጸልዩ ኣሎ። እዚኣ እውን ኢፌክቲቭ ጸሎት ኮይና ተሰሚዓትሉ። ኣምላኽ ይመስገን። እዚ ክንጽለ ይግባኣና እዩ። ኢድ ማለት ሓይሊ ኣምላኽ ማለት እዩ። ኢድ ማለት ሓይሊ እያ። ኢድ ኣምላኽስ ሓይሊ ትገብር ዝብል ጽሑፍ ኣሎ። ኣምላኽ ይመስገን። ኣብ ዘዳግም እንተርኢናዮ፣ ኣንጻር ግዜ ኣብ ዝኾን ዘዳግም 5:15 እንታይ ትብል ኣሎ? ንስኻ ድማ ካብ ምድሪ ግብጺ ባርያ ከም ዝነበርካ፣ እግዚኣብሔር ኣምላኽካ ብጽንዕቲ ኢድን ብዝርግሕቲ ቅልጽምን ካብኡ ከም ዘውጽኣካ ዘክር ኢልዎ ኣሎ። ሕጂ ኣብዚ እንታይ ኢሎም? ብዝርግሕቲ ቅልጽም ካብኡ ከም ዘውጽኣካ ዘክር ኢልዎ ኣሎ። ኣምላኽ ይመስገን። ሕጂ ኣብዚ ኢድ ማለት ሓይሊ ማለት እዩ። ኢድካ ምሳይ ተትኾን ከሎስ ሓይልኻስ ምሳይ ይኹን። በቃ ክብርኻስ ምሳይ ይኹን። ናትካ ስልጣንስ ምሳይ ይኹን ይጽለ ዘሎ። ኣምላኽ ይመስገን። ሕጂ ኢድ ማለት ናይ ሓይሊ እንኳ ናይ ስልጣን ምልክት እዩ። ኣብ ግብረ ሃዋርያት 4:29-30 ኸኣ ጸልዮም ኣለዉ ሃዋርያት። ምሽ? ሃዋርያት ከኣ ጸልዮም ኣለዉ። ኢዱ ምስኡ ክትኸውን። ኢዶም፣ ኢድ ናይ ክርስቶስ ምስኦም ክትኸውን። 4:29-30፣ ሕጂ ድማ ጎይታ ናብ ምፍርርሆም ረአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማት ትእምርትን ተኣምራት ክኸውን ኢድካ ዘርግሕ። ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ምስ ለመኑ ኸኣ እታ ተኣኪቦምላ ዝነበሩ ስፍራ ተናወጸት። ኩሎም እኳ መንፈስ ቅዱስ መልኡ፣ ተመልኡ። ቃል ኣምላካ ብትብዓት ተዛረቡ። ኢየሱስ ጎይታ። ሕጂ ኢድ ማለት ናይ ሓይሊ ማለት እዩ። ክንጽሊ ግብኣና እዩ። ኢድካ ምሳና ትኹን በቃ። ኢድ ኣምላኽ ምሳና ትኸውን በቃ። ሓይሊ ክግለጽ፣ ክብሪ ክግለጽ፣ ናይ እግዚኣብሔር መንፈስ ክግለጽ፣ ኢድ ኣምላኽ ሲ ኣብ ህይወትና ክትረአ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢድካ እንታይ ትዘርጋሕ ኢልና ክንጽሊ ግብኣና እዩ። ኢድካ እንታይ ትዘርጋሕ፣ ኢድ ክዘርጋሕ ኣለዎ። ኢየሱስ ጎይታ እዩ። ናይ ኣምላኽና ኢድ ኦልወይስ ኣብ ህይወትና ክዝርጋሕ ክትብል ኣለ። ተደይኮነ ግን ከምዚ ልምዲ ክንገብሮ ኢና። ሓንሳብ ሓንሳብ ልምዲ ንገብሮ ሰባት ኣብዚ ኣለና። መንፈስ ቅዱስ ንዓድሞ ዝበሃል ኣሎ ምሽ? ኣበሃህላ መንፈስ ቅዱስ ኣይደም እዩ። ቁጽሪ 1 ጸሎት ንቕይር ኣለዎ። እዚ መንፈስ ቅዱስ ዓዳማ እዩ። ቁጽሪ 1 መንፈስ ቅዱስ ኣይደም እዩ። መንፈስ ቅዱስ ግን ባዕሉ ዓዳማ እዩ። ንእግዚኣብሔር ትዕድሞን ኢኻ። ንእግዚኣብሔር ናሲ መንፈስ ቅዱስ ዓዲምና ኢና ዘለና እምበር ንመንፈስ ቅዱስ መጻ ሳብ ኣይንዕድሞን ኢና። ቁጽሪ 1 ንዕድሞ ዲና? ኢየሱስ ጎይታ እዩ። ካልኣይ ከኣ ሓደ ሓደ ግዜ ንገብሮ ኣብ ኩሉ ኣብ ዘይኮነ ዝብል ኣሎ፣ ኣብ ዝኾነ ሓፈሻዊ ዝብል ኣሎ። ሓደ ሓደ ግዜ ከኣ ሓደ ሓውና ብጸሎት ከገልግለና ድሕር ጸኒሑ፣ ብመዝሙር ከገልግል ጸኒሑ፣ ድሓር ሽዑ ኣብ ናይ ቃል ኣምላኽ በጻኻ ንመንፈስ ቅዱስ ንዓድሞ። ዋ፣ ቅድሚ ደኣ ብምንታይ ደኣ ነይሩ? ቅድሚስ ምንታይ ነይሩ? ሕጂ ሕሰቦ። ብጸሎት ጸኒዑ፣ ድሓር ካብ መዝሙር ከኣ ጸኒዑ፣ ቃል ኣምላኽ መጽእሲ ንመንፈስ ቅዱስ ንዓድሞ። ርሂብ ተገልጋሊሲ ቅድሚስ ብመን እዩ ክጽለ ጸኒሑ ደኣ እሞ? ቅድሚስ ብመን እዩ ክዝመር ጸኒሑ? ኢየሱስ ጎይታ እዩ። ስለዚ መንፈስ ቅዱስ ኩሉ ግዜ ዓዳማይ ማለት እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ምላዳ ንሕና ከም ቃል ኣምላኽ እንድሕር ነብር ኮይና፣ ከም ቃል ኣምላኽ ንጽሊ እንድሕር ኮይና፣ ከም ቃል ኣምላኽ እንድሕር ንመላለስ ኮይና፣ ቤቱ ዓዳማይ ንሱ እዩ። ከም ናትና ልምዲ እንድሕር ኮይና ግን፣ እዋ፣ ክንዕድሞ ንኽእል ኢና፣ ምኽንያቱ እሱ የለን። ጋሻ ክኸውን ይኽእል እዩ። ኢየሱስ ጎይታ እዩ። ናብ ካልእ ኣርእስቲ ወሲደኩም ኣይትሓዙለይ። ሳልሳይ እንታይ ኢሉ? ኣብ ራብዓይ፣ ከይጭነቕ ድማ ካብ ክፉእ ከም ዝድሕን እንተትገብረኒ ኢሉ ኸዓ ጸልዩ ኣሎ። ከይጭነቕ ካብ ክፉእ ክድሕንሲ እንተትገብረኒ። ያ፣ ኣብዚ እዋን እዚ ብዙሕ ዘጨንቕ ነገር ኣሎ። ብዙሕ ዘሸግር ነገር ኣሎ። ክፉእ ነገራት ኣሎ። ክፉእ፣ ክፉእ፣ ክፉእ ነገራት ኣሎ። እንታይ ኢሉ ኣብዚ ሓደ ጸልዮስ፣ በቃ፣ ካብዚ ኸዓ እንተድሕነኒ ኢልዎ። ያ፣ ክንጽለ ይግብኣና እዩ እዚ እውን። እክይቲ መዓልቲ ተጻሒፋ ኣላ መጽሓፍ ቅዱስ። በታ እክይቲ መዓልቲ ከማን ኢየሱስ ጎይታ እዩ። ስለዚ ክንጽሊ ይግብኣና እዩ። እግዚኣብሔር ካብ ትዕቢት ክኽውለካ። እግዚኣብሔር ካብ ትዕቢት እንታይ? ገድመካ። ካብ ክፍኣት ገድመካ። ካብ ሓጢኣት ክኽውለካ። ኢየሱስ ጎይታ እዩ። እንታይ ኢሉ? ገረታሲ ገለ ምስ ረኣየስ ህሩግ ኢሎም ኣትዎ፣ ጎራሓት ግን እንታይ ኢሉ? ተሓቢኦም ይሓልፉ ኢልዎም ኣሎ ኣብ ምሳሌ። እግዚኣብሔር ክኽውለካ፣ ካብ ነገራት ክሓብኣካ፣ ክሽፍነካ። ኢየሱስ ጎይታ እዩ። ኣምላኽ ህያው እዩ። እንታይ ኢሉ ዳዊት ሓደ ግዜ ጸልዩ ነይሩ? እንታይ ኢሉ? ኣብ 19:13፣ ንባርያኻ ካብ ትዕቢት እንታይ? ሓልዎ። ኣብ ልዕለይ ከይስልጥን ዕገቶ። ሽዑ ምሉእ ክኸውን ካብ ዓብዪ ኣበሳኻ ክነጽህ እየ ኢሉ ኣሎ። ሓደ ሓደ ግዜ ክንጽሊ ይግብኣና እዩ። በቃ ካብ ዘጨንቕ ነገራት፣ ካብ ዘናውጸካ ነገራት፣ ካብ ኣእምሮኻ ዘሸግረካ ነገር እግዚኣብሔር ክሓብኣካን ክኸውለካን። ኢየሱስ ጎይታ እዩ። ባዕለይ ይኽእል ኣይትበል። ኣብ እግዚኣብሔር ክንእመን ይግብኣና እዩ። እንታይ ኢላ? ብዘይ እንታይ ኢላ ሓደ ሓንቲ ዛረብ ከላሲ፣ ጓንቲሲ ኣብ ኢድ ምስ ኣተወት እያ ሓይሊ ዘለዋ ድላያ ክትስከም ትኽእል፣ ከተልዕል ትኽእል ደኣ እምበረይ፣ እታ ጓንቲ ንበይናሲ እንታይ ክትገብር ኣይትኽእልን እያ። ሓንቲ ክትገብር ኣይትኽእልን እያ። ኢየሱስ ጎይታ እዩ። ስለዚ መንፈስ ቅዱስ እንታይ ክገብረና? ክቋጻጸረና፣ ክመልኣና፣ ኣብ ኩሉ ነገርና ክሕልወና ከም ዘለዎ ክንጽሊ ይግብኣና እዩ። ዋላ ኢየሱስ ክርስቶስ ጸሊሎም ኣሎ፣ ምሽ? ጸሊሎም ኣሎ። ካብ ዮሃንስ 17:15። ዮሃንስ 17:15 ጸሊሎም ኣሎ ጎይታ የሱስ። እንታይ ኢሎም ኣሎ? ካብቲ ክፉእ ክትሕልዎም ደኣ እምበረይ ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ኣይተለ ካብቲ ክፉእ ግን ሓልዎም ኢሎም ነቦ ማለት እዩ። ኣነ ይኸይድ ኣለኹ ናብ ኣቦ፣ ይኸይድ ኣለኹ ናባኻ፣ ናባኻ መጽእ ኣለኹ። ነገር ግና ካብ ክፉእ ሓልዎም እምበር ካብዚ ዓለም ከተውፅኦም ኣይኮንኩን ዝጽሊ ዘለኹ። ስለዚ ክንጽሊ ግባኣና እዩ እንኳ ካብቲ ክፉእ ክንሃድም ይግባኣና። ምጽላይ ጥራይ ኣይኮነን፣ ምህዳም ከኣ ኣሎ። ናይ እግዚኣብሔር ሰብ ድሕር ገለ ርእዩ ክሃድም ጥራይ ዘለዎ። ከም ዮሴፍ ክትሃድም ጥራይ ዘለክ። እከይ ተሪእካ ክትሃድም፣ ተጓፊትካ ዝተጓፈጠካ ክሊ ነገራት። ኢየሱስ ጎይታ እዩ። ስለዚ ህደም። ክፉእ ትርኢ ከለኻ ህደም። ባእሲ ትርኢ ከለኻ ህደም። ተኻኢልካ ተዓረቕ። ከም ገለ ተኾይና ህደም። ካብ ንዓኻ ዝልኩምኻ። ባእሲ ክብል ከለኹ ከምዚ ባእሲ ናይ ኢድና ኣይኮነን። ሓፈሻዊ ይዛረብ ዘለኹ። ኢየሱስ ጎይታ እዩ። ካብቲ መፈንጠርያ ዝኾነካ ነገራስ ህደም። ንኣብነት ሓደ ሰብ ሽጋራ እንድሕር ሰቲ ኮይኑ፣ ካብ ሽጋራ እንድሕር ናጻ ወጺኡሲ፣ ኣብ ሽጋራ ዘሎ ሰባት ክረአ ይብሉን፣ ክሃድም ኣለዎ። እምበር ክልከም ይኽእል እዩ። መስተ ዝፈቱ ዝነበረ ሰብሲ ኣብ ጥቓ መስተ ዘለዎ ኮይኑ ክዕሊ የብሉን። እዋ፣ ክልከም ይኽእል እዩ። ኢየሱስ ጎይታ። ስለዚ ክሃድም ክኽእል ኣለዎ። ክንጽሊ ኸኣ ይግብኣና እዩ። እግዚኣብሔር ካብ ክፉእ ነገር ክስውረና፣ ክሓብኣና፣ ክኽውለና። በቃ። ኢየሱስ ጎይታ እዩ። ቀሪበ ጆኹም። ብኻልእ መንገዲ፣ ወዲ ኣለኹ ዜና 4 ማለት እዩ። ብኻልእ መንገዲ ያዕቤጽ ማለት ሲ፣ ብኻልእ መንገዲ ንሕና ኢና። ያዕቤጽ፣ ያዕቤጽ ኣነ እየ፣ ያዕቤጽ ስኻ ኢኻ። ኢየሱስ ጎይታ እዩ። እንድሕር ርኢናዮ ሲ፣ ያዕቤጽ ሲ እንታይ ኢሉ? ኣብቲ መጀመርታ ተንቢብናዮ ናይ ያዕቤጽ ታሪኽ። ያዕቤጽ ካብ ኣሕዋቱ ዝኸብር ነበረ። ኣዲኡ ኸኣ ብጻዕሪ ወሊደዮ ኢላ ስሙ ያዕቤጽ ኣውጽኣቶ። ሕጂ እቲ ሰብ እዚ ብጻዕሪ ዝተወልደ ሰብ እዩ። እቲ ናቱ ሓደ ታሪኽ ተሰማዒ ክገብሮ ዝኽእልስ ናይ ጻዕሪ ምልክት እዩ። ብጻዕሪ ተወሊዱ፣ ብጸበባ እዩ ተወሊዱ፣ ብሽግር እዩ ተወሊዱ፣ ብኽንደይ ኣውያት እዩ ተወሊዱ። ስለዚ ኣዲኡ እንታይ ኢላቶ? ያዕቤጽ ኢላቶ። ኢየሱስ ጎይታ። ስለዚ ኣነ ንስኻ እንታይ ኢና? ያዕቤጽ ኢና። ያዕቤጽ ዝገብረና መንገዲ ኸኣ ብጸበባ ስለ ዝተወለድና። ኣነ ብጸበባ እየ ተወሊደ፣ ንስኹም ብጸበባ ተወሊድኩም። ምሽ? ብጸበባ ዘይተወልደ የብልና። የሱስ ክርስቶስ ብጻዕሪ ወሊድና። ኣምላኽ ይመስገን። ምሽ? እንዳ ርኢናዮ ሲ ኣብ ዕብራውያን ተሪእናዮ ማለት እዩ። ዕብራውያን 5:7፣ ዕብራውያን 5:7 ንርኣዮ። ንሕና ያዕቤጽ ምዃንና ክበርሃልና እዩ ሽዑ። ኢየሱስ ጎይታ እዩ። ዕብራውያን 5:7። ንሱ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝኽእል ጸሎትን ምህላልን ምስ ኣቕረበ ብዛዕባ ንኣምላኽ ምፍርሁ ምስ ተሰምዐ ይብለና። እንታይ ኢሉ? ንሱ ብዘመን ስግኡ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝኽእል። ኢየሱስ ክርስቶስ ኣብ መስቀል ክሽንከር ከሎሲ ዓዕ ኢሉ ሲ ውዩ በኽዩ ተሳቕዩ። በርከ ንዓና እንታይ ክወልደና ማለት እዩ። ኣዲኡ ሕጂ ናይ ያዕቤጽ ብጻዕሪ ዝወለድኩ ኢላ። ዛትስ ዋይ ያዕቤጽ ኣውጺኣትሉ። ንሕና ኸኣ ብጻዕሪ ዝተወልደ ሰባት ኢና። በቃ ዓዕ ኢሉ ዝወለደና እዩ። እንታይ ይብለና ኣብዚ? ብብርቱዕ ኣውያትን ንብዓትን ይብለና ዘሎ። ከም ዝበኸየ፣ ከም ዝነብዐ፣ ከም ዝእወየ፣ ንሕና ድማ ካብዚ ጻዕሪ ከም ተወለድና መጽሓፍ ቅዱስ ይዛረብ እዩ። ኣምላኽ ይመስገን። ስለዚ ንሕና ደቂ ጻዕሪ ኢና ማለት እዩ። ብጻዕሪ ዝተወለድና ሰባት ኢና። ኣምላኽ ይመስገን። ኢየሱስ ጎይታ እዩ። ኣብ ቅጥብ ኢለ ከምኡ ኣብ ሉቃስ 22:44 እንታይ ይብል? ጻዕሪ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ኸኣ ከም ነጥቢ ደም ኣብ ምድሪ ይነጥብ ነበረ። እዚ ምንታይን ምንታኻን ክብል ዝነጥብ ዝነበረ እንታይ? ደም እዩ። ስለዚ ያዕቤጽ ሲ ብኸምዚ ስለ ዝተወልደ እዩ ጸሎቱ ኢፌክቲቭ ኮይኑ ተሰምዐ። ኣምላኽ ይመስገን። ንሕና ድማ ብኸምዚ ስለ ተወለድና ሲ ጸሎትና እንታይ እዩ? ኢፌክቲቭ እዩ፣ ይስማዕ እዩ። ናይ ያዕቤጽ ብጻዕሪ ስለ ዝተወልደ ሲ ኣዲኡ ብጻዕሪ ስለ ወለደቶ ንሕና ስለ ዝኾንና ጸሎት ብምሉእ ተሰሚዑ። ኢየሱስ ጎይታ እዩ። ንሕና ድማ ብጻዕሪ ስለ ዝተወለድና ብክርስቶስ ኢየሱስ ጸሎትና ብምሉእ እንታይ ይገብር እዩ? ይስማዕ እዩ። እምበርከ ብጸበባ ዝተወለድና ሰባት ኢና። ብጸበባ እዩ ወሊድና፣ ብብኽያት እዩ ወሊድና፣ ብንብዓት እዩ ወሊድና፣ ብኣውያት እዩ ወሊድና። ስለዚ ጸሎትና እንታይ ይገብር እዩ? ይስማዕ እዩ። ብክርስቶስ እተጸለየ ጸሎት ዝስማዓሉ መንገዲ እንታይ እዩ? ብጸበባ ስለ ዝተወለድና እዩ። ብንብዓት ስለ ተወለድና እዩ። ብኣውያት ኢና ተወሊድና። ስለዚ ጸሎትና እንታይ ይገብር? ይስማዕ። ኢየሱስ ጎይታ እዩ። ሓደ ቁርጢ ግዜ ክወስደልኩም እየ፣ ምክንያቱ እቲ ሓሳብ ክውዳእ ስለ ዘለኒ፣ ኣይትሓዙለይ። እግዚኣብሔር ሓደ ሓደ ግዜ፣ እዚኣ ወዲና፣ እግዚኣብሔር ደይሰምዖ ጸሎት ኣሎ። ሓደ ሓደ ግዜ ደይሰምዖ ጸሎት። ያ ትጽልያ ግን ደይስማዕ፣ ወላ ሓንቲ። ከምዚ ዘይከውን መርገም፣ ካብ ዘይጠቅም መርገም ከምዚ ትነፍር ለኻኺቱ ኢሉ ወላ መጽሓፍ ቅዱስ። ሓደ ሰብ ድሕር ረጊመካ ሲ፣ እንድሕር እቲ መርገም ከደይከውን ድሕር ኮይኑ ሲ፣ ኣይስማዕን እዩ። ኢየሱስ ጎይታ እዩ። ኣብዚ ሕጂ ሓደ ግዜ ደቂ ዘብዴዎስ ዝበሃሉ ጸልይዎ ኣሎ። ሕጂ ንኣብነት፣ እዚ ሕጂ ግዜ ከም መብልዒ ጸሎት ጥራይ እዩ። ትጸሊ ግን ግዜ ጥራይ ዝበልዓልካ። ወላ ሓንቲ ይጠቕመካን እዩ። 10 ደቂቕ ወስደልካ፣ 20 ደቂቕ ወስደልካ፣ ግን ደቂ ዘብዴዎስ ኢሎም ጸልዮም ኣለዉ። ሓደ ቢያዋንካ፣ ሓደ እንተ ጸባንካ ግበረና። እዋ፣ ዘይትጽለኒ ኢኻ ኢልዎም እኳ ኢየሱስ እኳ። ቢያማ፣ እንታይ ኢሎም ኣለዉ? እሳ እንታይ ኣዲኦም እንታይ ኢላትሎም? ንሳ፣ እዞም ክልተ ደቀይ ኣብ መንግስትኻ፣ እቲ ሓደ ብየማን፣ እቲ ሓደ ካብ ጸጋም ኣቐምጦም በለቶም። የሱስ ከኣ መሊሱ፣ "እትልምኖ ኣይትፈልጡን ኢኹም" ኢልዎም። እትልምኖ እንታይ እዩ? ኣይትፈልጡን ኢኹም። ሓንሳእ ሓንሳእ እትልምኖ ምፍላጥ ኣገዳሲ እዩ። እንተደይ ኮነ እቲ ንጽልዮ ኢፌክቲቭ ኣይኮን፣ ቀጥ ጸላዊ ይከውን እዩ። እትልምኖስ ኣይትፈልጡን ኢኹም ኢሉ። ኣምላኽ ይመስገን። ሓደ ግዜ ሲ፣ ሓደ ኣብ ከምዚ ኣብ ኲናት፣ ኣብዚ ካልኣይ ኲናት ዓለም ድዩ ገለ መለስ፣ ኲናት ኣብ ዝነበረሉ። ሕጂ ናይ ዓዲ እንግሊዝ ድዮም? ናይ ዓዲ እንግሊዝ ፓይሎት ናብ ሓደ ናይ ኣዝየን ኤስያን ካንትሪ ከጥቅዑ ከይዶም፣ ኣየር እዩ። ሕጂ እቲ ፖፕ ናይ ዓዲ እንግሊዝ መጺኡ ጸልዩሎም ነቶም ፓይሎት ከጥቅዑ። በቃ ጸልዩሎም፣ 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 በቃ ንስኹም ክስር ክትብሎም ኢኹም። ምኽንያቱ ተጸልዩልኩም እዩ ሕጂ። ከይዶም ከጥቅዑ ማለት እዩ። ንሶም ከ ተጸልዩሎም እዩ። ተጸልዩሎም ከይዶም። ደሓር ኣብቲ ናይ ኤስያ ምስ ከዱ፣ እሶም ከ በቃ ክድብድቡ ናብስ ሓደ ቀሺ ንዖም ከ እንዳጸለዩሉ ሪኦሞ። እንዳጸለየሎም ኮነ እቲኦም ናይ እስያን ከ፣ እቲ ካብቶም ናቶም ማለት እዩ፣ እንዳጸለዩ ንሶም ከ ንዓዲ ንግስቲ ከጥቅዑ ማለት እዮም ከ፣ ክድብድቡ። እንዳተጸለየሎም ሪኦም። ሕጂ እቲኦም ኣብቲ ጽልኢ ኣለዉ፣ እቲኦም ካብቲ ጽልኢ ኣለዉ። እግዚኣብሔር ናይ መን እዩ ሕጂ? ሽዑ እንታይ ኢሉ እቲ ፓይለት ናይ ዓዲ እንግሊዝ? እዋ፣ ዝያዳ በብስሪኸ እየ። ኢየሱስ ጎይታ። ዝያዳ በብስሪኸ ኢሉ። በርክ እግዚኣብሔር ይሰምዕኒ ሕጂ። ናይ ዓዲ እንግሊዝ ኣይኮነ፣ እቲኦም ሓደ ሓደ ሃገር ኣይኮነ። እዚ በብስሪኸ እየ። እዚ ሕጂ ኣይስምዓን እዩ። ሰብ ከተጠፈስ እግዚኣብሔር ይሰምዓካን እዩ። ንሰብ ክትበኣስ ከተጥፍእ ክስቶ ከም ዝገብሮ ሕረዶ ገለ ኣይሰምዕን እዩ። እዚ ናይ ብሉይ ኪዳን ጸላኢ እዩ። ደቂ እስራኤል ይጥቀሙ ነይሮም ክኾኑ ይኽእሉ እዮም። ኣብ ሓድሽ ግን ኣይሰርሕን። ኢየሱስ ጎይታ እዩ። ደሓር እንታይ ኢሉ? በቃ ጸልየሉ። ዋላ ገለ ተገርካስ እንታይ ግበረሉ? ሕደገሉ። ክንደይ? 77። ሓደ ሰብ ካብ ክንዲ ክብድለካ ኣይክእልን እዩ። ኣይብድለካን እዩ። ብክንዲ ድኹም ደቃይቅ ከማን የለን። ኢየሱስ ጎይታ እዩ። ያዕቆብ ከምኡ ኢሉ ጸልዩ ኣሎ። ያዕቆብ ከ እንታይ ኢሎም ኣሎ? ያዕቆብ 4:3፣ ትልምኑ እሞ ፍትወት ስጋኹም ምእንቲ ክትዘርዎ ብኽፉእ ስለ ትልምኑስ ኣይትቕበሉን ኢኹም ኢሎም ኣሎ። ኢየሱስ ጎይታ እዩ። ስለዚ ኸ ትልምን፣ ግን እቲ ትልምኖ ግና ንፍትወት ስጋኻ ስለ ትገብሮ እንታይ ገብረካን እዩ? ኣይሰልጥን እዩ ኢሎም ኣሎ። ሕጂ ትልምኖ ኸ ንፍትወት ስጋኻ እንድሕር ኮይኑ እንታይ ገብርኒ? እግዚኣብሔር ኣይሰምዖን እዩ። ሓደ ናይጄርያ እንድሕር ሪኢኹም ሓደ ዜና ኣውፂኦሞ ነይሮም። ኣብዘን፣ ቅድም እዩ፣ ቅድሚ ሽዱሽተ ሸውዓተ ወርሒ ክኸውን እዩ። እዚ ናይጄርያዊ እንታይ ገይሩ? ንሓንቲ ኣፍቃሪቱ፣ እንኳ ሕፅይቱ ንበለ ብሓን ኣፍቃሪቱ ጊፍት ክህባ ደልዩ። ሕጂ ዋላ ሓንቲ ከይብሉ። ሕጂ ጊፍት ክህባ ምስ ደልየ፣ እቲ ጊፍት ክህባ ዝደልየኻ ካብዚአን ሞዴል ዝኾና መካይን እዩ ደልዩ። ሕጂ እተን ሞዴል መካይን ክህብ ስለ ዝደልዩ ሓንቲ ሓሳብ መፂኣትሉ። ምፅላይ ጥራይ እዩ። ከይዱ ጎቦታት ደይቡ። ጎቦታት ደይቡ 40 መዓልትን 40 ለይትን ክፅሊ ማለት እዩ ነዲቡ። ደሓር ኣርቡ ደይቡ፣ ደይቡ፣ በቃ ይፅሊ፣ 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 ማንኪና የላ፣ ገለ የላ። ደሓር ተተተለየ ተሳኢኑ። ስድሩ ስኢኖሞ፣ እዚ ወዲ ናበይ ከይዱ ተባሂሉ ተደልዩ፣ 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 ተሳኢኑ። ኣብ መበል 30 ገለ መዓልቲ ረኺቦሞ። ረኺቦሞ፣ ኣይ ሙት ኣይትንስኡ ኮይኑ ጽኒሕዎ። ዳርጋ መይቱ ጽኒሕዎ። ሕልፈቱስ ይሞተ ነይሩ። እዋ፣ እንታይ ክትገብር ዳ ኣብዚ ከምዚ ከም ጽኒሕ ኢሎምሲ፣ ነፍቃሪተይ ጊፍት ክህባ መኪና። ኢየሱስ ጎይታ እዩ። ሽዑ እንታይ ኢሎም እቶም ዜና ዘቕርቡ? ኣንቱም ፓስተራት ኢሎሞም፣ ንምእመንኩም መሃርዎም። ነቲ ምእመናትኩም እንታይ ግበሮም? መሃርዎም። ያ። ብጸሎት ዝመጽእ ነገር የለን። ምእንቲ ፍትወትካ ክትገብርሲ፣ 40 ለይቲ ዋላ 80 ግበር ትብል ሓንቲ ይመጽእ እዩ። ብዕብራን ኢኻ ተበሊዓ ትመጽእ። ኢየሱስ ጎይታ እዩ። ስለዚ እዚ ብጣዕሚ ዘገርም። ኣነ ብክሳይ ኣምጺኦሞ ነይሮም፣ ሳላ ዝረኸቦ እምበር ሞተ ነይሩ። ኢየሱስ ሕጂ እንታይ ኢሉ እዚ፣ ያዕቆብ ከ ንፍትወት ስጋኹም ስለ ትልምኑሲ ኣይትወሃቡን ኢኹም። ኢየሱስ ጎይታ እዩ። እቲ ፈረሳዊ እውን ከምኡ ይጸሊ ኣሎ። እቲ ፈረሳዊ እውን፣ ሓደ ሓደ ግዜ ይጸሊ፣ እንታይ ይጸሊ ኣሎ? ኣብ ወንጌል ሉቃስ 18:11 እንተለሪና፣ እቲ ፈረሳዊ ድማ ደው ኢሉ ብልቡ፣ "ወኣምላኽ ኣብ ሰሙን ክልተ መዓልቲ እጸውም፣ ኣብ ኩሉ ገንዘበይ ዕሽር ከውጽእ፣ ካብቶም ካልኦት ሰባት ከተርቲ ዓመፅ ዘሞቲ ወይሲ ከም ዝተጋዊ ስለ ዘይገበርካኒ ኣመስግነካ ኣለኹ" ኢሉ ጸለየ። እቲ ተጋዊ ከኣ ካብ ርሑቕ ደው ኢሉ፣ "ንኣይ ንሓጥእ መሓረኒ" እናበለ ኣፍ ልቡ ይወቅዕ ነበረ እምበር፣ ዓይኑስ ናብ ሰማይ ቋሕ ኣይበለን ይብለና ኣምላኽ ይመስገን። ሕጂ ሓደ ሓደ ግዜ እንታይ ይገብር ኢና? ጸሎትካስ ብብርክኻ ዝተቃንዐ ይመስለካ። ጸሎትካስ ካብ ምሕረት ኣምላኽ ዝቃንዐ። ጸሎትናስ ካብ ምሕረት ኣምላኽ ዝቃንዐ። ንሕናሲ ጽድቅናሲ ጽዩቕ ጽድቂ ተባሂሉ ተጻሒፉ ኣሎ። ዋላ እቲ ጽድቅናሲ ብክርስቶስ ኢና ንሕና ጻድቃን እምበሪ ብናትናስ የብልና። ጽዩቕ ጽድቂ እዩ። ስለዚ ሓደ ሓደ ግዜ እንታይ ንብልና? ከም ልምዲ፣ ባ፣ ኣንዳ ብርከይ ከፊለላ እንዲ። ዋ፣ ከፊለ፣ ወርሒ ምጸ ኣለኹ፣ ከምዚኣ ችድ። ሳላ ናይ እግዚኣብሔር ምሕረት ኢኻ ተዋሂብካ ዘለኻ። ኣሜን። ሳላ ናይ እግዚኣብሔር ረድኤት ኢኻ ተዋሂብካ ዘለኻ። ኣሜን። እምበር ብርክኻ ሲ፣ ኣይ፣ 50 ኪሎ ሜትር ምስ ከደስ ለኹ ዘለኹ ዝብል እግሪ እዩ ዘለና። ኣምላኽ ይመስገን። እሺ? 50 ምስ ከደሲ ናብዚ ናብዝን ዝብል እዩ። ኢየሱስ ጎይታ እዩ። ብብርከይ፣ ኖ፣ ኖ፣ ብምሕረት ኣምላኽ። ብምሕረት ኣምላኽ ኢና ንነብር ዘለና። ብምሕረት ኣምላኽ ኢና እንነብር ዘለና። ብብርክና ኣይኮና ንነብር ዘለና። ስለ ጸላኺ ይኮን ትነብር ዘለኻ እኳ። ስለ ዘማለድካ ይኮን ትነብር ዘለኻ። ካብ ካልእ ሰብ ሲ ፍልይ ዝበልና ሲ ንኣምላኽ ሲ ስለ ዝጸለና ኣይኮንናን። ብምሕረት ኣምላኽ ኢና እንነብር ዘለና። እዚ ክብል ከሎ ግን ኣይጸልዩ ማለት ኣይኮነን። ጸሎት ናይ ኩሉ መፍትሒ እዩ። ኢየሱስ ጎይታ እዩ። ጸሎት ማለት ምስ እግዚኣብሔር ምዕላል ማለት እዩ። ምስ እግዚኣብሔር ምዝራብ ማለት እዩ። ልቢ ልቢ ምውሃብ ማለት እዩ። ኣምላኽ ይመስገን። ኢየሱስ ጎይታ እዩ። መወዳእታ እዚኣ ኢለ ክውድእ። ካልእ ብግዜ ዝፍጸም ጸሎት ኣሎ። ብግዜ ዝፍጸም ጸሎት ኣሎ። ናይ ግዜ። ኣብ መጽሓፍ ቅዱስ ብዙሕ ጸሎት ብግዜ ዝፍጸም ጸሎት ኣሎ። ገለ ከምዚ ናይ ያዕቤጽ ኣውቶማቲክ ዝሰልጥ ኣሎ፣ ገለ ኸኣ ናይ ግዜ ኣሎ። እግዚኣብሔር ሰሪሑ፣ ሰሪሑ፣ ሰሪሑ እንታይ ይግድበካ? ዝህበካ። ናይ ዮሴፍ ታሪኽ እንተርኢና፣ ዮሴፍ ወዲ 13 ዓመት እዩ። እንኳ ወዲ 17 ዓመት ከባቢ ናብ ምርኮ ወሪዱ። ወዲ 30 ንግስነት መጺኡ። 13 ዓመት ግና እንታይ ክጽናሕ እዋናት እዩ። እንታይ እዚ ናይ ግዜ ኣምላኽ ስለ ዝኾነ 13 ዓመት ኣጽኒሕዎ ኣሎ። 13 ዓመት ከጽንሕ ከሎ ግና እግዚኣብሔር ቀቢኡ፣ ምሂሩ፣ ኣብሲሉ፣ መራሒ ገይሩ ምእንቲ ክቕጽል እዩ። ኣምላኽ ይመስገን። ገለ ገለ ግዜ ዝሓትት እንታይ ኣሎ? ጸሎት ኣሎ። ምስ ተጸለየሲ ደይ ክምለስ ይኽእል እዩ። ክምለስ ከሎ ግና I tell the truth ንኽብሪ እዩ ዝኸውን። ኣሜን። ክምለስ ከሎ ምድሪ ዘንቀጥቅጥ እዩ ዝኸውን። ኣሜን። ኣይተሓዙለይ፣ ምድሪ ዘንቀጥቅጥ እዩ ዝኸውን። ኣሜን። እዚ ከምዚ ዓይነት ጸሎት ክምለስ ከሎ ምድሪ ትሕዞ እዩ። ገለ ኖርማል ዝወሃብ ኣሎ። ዋላ ኢሎም ኣሎ። ገለ ገለ ሲሎም ኣብ ክስታይ ይኮና፣ ናብ ኣባጊዖም ይወልዳ፣ ኣሖም ከም ዝገብራ ገለ ኢሎም ኣሎ። መዝሙር ከማን ኢየሱስ ጎይታ እዩ። ውህበትኩም ከም ናይ ስጋ ይኩን። ውህበትኩም ከም ናይ መንፈስ ቅዱስ እንድሕር ኮይኑ ነባሪ ኣምላኽ ይመስገን። ነባሪ እዩ። የሱስ እንድሕር ሪኢኹሞ 13 ዓመት ብዘይ ገበን። ወረ ናይ ገለስ ሕልሚ ፈትሓሎም፣ ኣብ ትፍታሕ ኢኻ። ክስቀል ኢኻ። እንዳበለስ ከምቲ ዝረኽቦ ነይሩ። የሱስ ጎይታ እዩ። ናቱ ሕልሚ ግና ጠጠው ኢላ። ምኽንያቱ ጠጠው ዝበለሉ መንገዲ ሲ ናብ ንግስነት ምእንቲ ክመጽእ ኣምላኽ ይመስገን። ናብ ላዕሊ ምእንቲ ክድይብ እዩ። ስለዚ ገለ ገለ ጸሎት በቃ እግዚኣብሔር ደይመለሰለይ እግዚኣብሔር ዘይፍቅረኒ እዩ። ገለ መለ ገለ ዝብል ጸሎት፣ እዚ ጸሎት እዚ ኣብ ርእሶም ከይስማዕ። ብዙሕ ኣመላኸተና ሂዝቡ ኣሎ። ጸሎት ከን ተሰምዐ ምስ ኣምላኽ ዘለካ ኮኔክሽን ሲ ዝረሓቕ ኮይኑ ዝስምዖም ሰባት ኣለዉ። ኖ፣ ኖ፣ ኖ። እግዚኣብሔር ኣብ ልዕሌኻ ዕላማ ስለ ዘለዎ ንብዙሓት ንምስክር ምእንቲ ክትኸውን፣ ንብዙሓት ንምድሓን ምእንቲ ክትኸውን፣ ንብዙሓት ምእንቲ በረኸት ክትኸውን ሲ እግዚኣብሔር ሓንሳ ሓንሳ እንታይ ገብሮ እዩ? ዘገየ ይገብሮ እዩ። ኢየሱስ ጎይታ እዩ። ስለዚ በዚ ክትናወጽ የብልካን። በዚ ክትናወጽ የብልካን። እምበሺ ከማን ክትኮርዕ ኣለካ። ኢየሱስ ጎይታ እዩ። ዕንባቆም ሓደ መዓልቲ ከምኡ ይጸልዩ። ከጸልና ጽኒሑ ፍረዝጊ ሓውና። ዕንባቆም ጸልዩ፣ ጸልዩ፣ በቃ ስለምንታይ፣ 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 ስለምንታይ ኢሉ መሊእዋ። ደሓር ኣብ ምዕራፍ 2 መጺኡ። ኣብ ምዕራፍ 2 ዕንባቆም እንተሪእና ምዕራፍ 2:1 እንታይ ይብል ኣሎ? ብዛዕባ እቲ ክትዐይ ንሱ እንታይ ከም ዝዛረበኒ፣ ኣነ ኸኣ እንታይ ከም ዝምልስ ተጠንቂቐ ርእስ ኣብ መሐለዊ ደው ክብል እየ። ኣብ ልዕሊ ግንቢ እውን ክቆም ኢሉ። በቃ ተኻቲዑ፣ ተኻቲዑ፣ ተኻቲዑ ደው ኢሉ ኣሎ። ሕጂ ዕንባቆም ኣብተ መንገዲ እኳ እዩ ዘሎ። ኣይተነቓነቐን። ኣብ ሓጢኣት ኣይከደ፣ ኣብ ክፋት ኣይከደ፣ ገለ ኣይከደ፣ ገለ ኣይከደ። ግን ጸሎቱ ጠጠው ኢላ ኣላ። ኢየሱስ ጎይታ እዩ። በቃ ሕጂ ተኻቲዑ ዘሎ ጠጠው ክብል እየ፣ እንታይ ከም ዝምልሰለይ እግዚኣብሔር ክርኢ እየ። ዋይ ስለምንታይ እግዚኣብሔር እዩ ዝብል ኣሎ። ሽዑ እንታይ ኢልዎ ጽንሕ ኢሉ? ናይ ዕንባቆም ማለት እዩ። እግዚኣብሔር ድማ እቲ ራእይ ንምዱብ ግዜ እዩ፣ ንምዱብ ግዜ እዩ። እቲ ራእይ እንታይ ማለት ንምዱብ ግዜ ክመጽእ ማለት እዩ። ንምዱብ ግዜ እዩ። ዝስራሕ ነገር ኣለዎ ኢልዎ። ዝግበር ነገር ኣለዎ። ሓንሳእ ንምዱብ ግዜ እዩ ማለት ድሕሪ ክልተ መዓልቲ ክኾን ይኽእል እዩ፣ ድሕሪ ወርሒ ክኾን ይኽእል እዩ፣ ድሕሪ ዓመት ክኾን ይኽእል ኣሎ። ንምዱብ ግዜ እዩ። ናብ መወዳእታ እንታይ ኢሎም? ይቕልጥፍ ኣሎ። ሕጂ ግን ይመጽእ ኣሎ። ጅኻ ተሰሪዑስ ይመጽኣካ እዩ ዘሎ። ኣብ ኢድካስ እንታይ ትገብሮ ኢኻ? ክትሕዞ ኢኻ። ኣሒሱ ከኣ እዩ። መን እዩ ኣሒሱ? እግዚኣብሔር። ኣሒሱን ኢኻ ኢሉ። ብርግጽ ክመጽእ እዩ፣ ኣይክድንጉን ኢኻ ኢሉ። ኢየሱስ ጎይታ እዩ። ብርግጽ ክመጽእ እዩ። ሕቶኻ ብርግጽ ክመጽእ እዩ። ኣምላኽ ይመስገን። ሕቶኻ ብርግጽ ክመጽእ እዩ። ኣረ ክመጽእ እዩ። ዝጸለኻዮ፣ ዝለመንካዮ፣ ኣብ እግዚኣብሔር ዝሓትካዮ ብሓቂ ብርግጽ ክመጽእ እዩ። እግዚኣብሔር ድማ ንብዙሕ ምድሓን ክጥቀመሉ እዩ። ኣምላኽ ይመስገን። ኣሜን። እቲ ንዓኻ ዝበካ መልሲ ንብዙሕ ምድሓን ክጥቀመሉ ኢየሱስ ጎይታ እዩ። ኣሜን። እንተ ደንጉኻ እንታይ ኢልዎ? ተጸበዮ። ግን ብርግጽ ክመጽእ እዩ። ብርግጽ ክመጽእ እዩ። ሕቶኻ ብርግጽ ክመጽእ እዩ። ኣሜን። ኣረ ክመጽእ እዩ። ኣሜን። ኢየሱስ ጎይታ እዩ። እንታይ ኢልዎ ሽም? ተጸበየ። ስለዚ ብጉያ ክንበሲ እቲ ራእይ እንታይ ኢልዎ? ጸሓፎ። ሕጂ ግን ጸሓፎ ኢልዎ። እቲ ራእይ ጸሓፎ። ኣብ ሰሌዳ እውን ቁረጾ ኢሉ መለሰ ኢሉ። ኣምላኽ ይመስገን። ስለዚ እቲ እግዚኣብሔር ተዛረቦ፣ እቲ እግዚኣብሔር ኣብ ህይወትና ዝበሎ ብርግጽ እዩ ክመጽእ። እንድሕር ርኢኹምዎ ናይ ኣልኣዛር፣ ሞት ናይ ኣልኣዛር እንታይ ኢልዎ ኣሎ? ንኽብሪ ኢልዎ ኣሎ። ኣልኣዛር ዘፍቅሮም ሰባት ነይሩ፣ ምሽ? ኣልኣዛር ሲ እግዚኣብሔር ሲ ብጣዕሚ፣ ብጣዕሚ ካብ ዘፍቅሮም ሰባት እዩ። እንድሕር ርኢኹምዎ የሱስ ክርስቶስ እንዳሓለፈ ከሎ ናይ ገለ ይፍውስ እዩ ቀልጢፉ። ገለ ገለ። ኣልኣዛር ምስ ከደ ግን ኣልኣዛር ምስ ከደ የሱስ ክርስቶስ ምስ ነግሩ ኣሕዋት ድማ እንታይ ኢልዎም? ተፍቅሮስ እምበር ዓሪፉ ኢለን ነጊረንዎ። ደሓር የሱስ ክርስቶስ ኢልዎም፣ እዚ እንታይ እዩ? ንኽብሪ እዩ። ኢየሱስ ጎይታ እዩ። ናትካ ምድንጓይ ስኻ እዚ ንኽብሪ ዝኾነ ኣሎ። ገለ ገለ ናይ ግዜ ሕቶ ኣሎ፣ ኣምላኽ ይመስገን። እቲ ናይ ግዜ ሕቶ ግን እንታይ እዩ? ንኽብሪ እዩ ዝኸውን። እንታይ ይብለና? ምስ ተነገረ ኸማን የሱስ ክርስቶስ እንታይ ኢሉ? ክልተ መዓልቲ ከደንጉ ኢኻ ይብለና። እዋ፣ ሕሰቦ እቦ። የፍቅሮ ይብለና ኣሎ። ተነጊሩ ኣሎ። ክልተ መዓልቲ ከደንጉ ይብለና ኣሎ። ካብ ዝሞትሲ ድሕሪ ራብዓይ መዓልቲ ይመጽእ ዘሎ። ክልተ መዓልቲ ደንጉዩ፣ ክልተ መዓልቲ መንገዲ ወሲድሉ ይመጽእ ኣሎ ማለት እዩ። ኣምላኽ ይመስገን። እሺ፣ እንታይ ኢልዎም? እንታይ? ሞት ናይ ኣልኣዛር እንታይ ኢልዎም? ንኽብሪ እዩ። ኣምላኽ ይመስገን። ኣሜን። ስለዚ እንተደንጎየ ናትካ ነገር እንታይ? ንኽብሪ እዩ። ኣሜን። ዘደንቕ ነገር ገይሩ ክህበካ ስለ ዝደለየ እዩ። ኣሜን። ዘደንቕ ነገር ገይሩ ክቐምጠልካ ስለ ዝደለየ ኣምላኽ ይመስገን። ንብዙሓት ምስክር ክገብረካ ስለ ዝደለየ ኣምላኽ ይመስገን። ናይ ዳዊት መወዳእታ እዚኣ ገይረ ክውድእ እየ። ናይ ዳዊት ድሕሪ ናይ ድማ ዳዊት ዝተቐብኣሉ 17 እዩ። ዝነገሰሉ 30 እዩ። 13 years ኣሎ እዚ ኣብ መንጎ። ብዓይኒ ሰብ ክረአ ከሎ ዳዊት ወዲ መርገም እዩ። ብዓይኒ ሰብ እዩ ዝብለኩም ዘለኹ። ዳዊት ወይ ሓጢኣተኛ እዩ። ዳዊት ጸሎት ዘይስማዕ እዩ። ዳዊት እቲ ኣምላኽ ዝበሎ ብሓሶት ዝተዛረበ ሰብ እዩ። ብዓይኒ ሰብ እዩ እዚ። ሓደ ሓደ ግዜ ብዓይኒ ሰብ ከምኡ እዩ። ነገራት ክድንጉ ከሎ ገለ ከምዚ፣ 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 ሰብ ፈራዳይ እዩ። ከምዚ፣ ከምዚ መዓት ደምጽእ። ብዓይኒ እግዚኣብሔር ግና ዳዊት ንጉስ እዩ። ኢየሱስ ጎይታ እዩ። ጓሳ ኣይኮን፣ ንጉስ እዩ። ካብ በረኻ ናብ በረኻ፣ ካብ ዓዲ ናብ ዓዲ ገለ እንተጎየስ ዳዊት እንታይ እዩ? ብዓይኒ እግዚኣብሔር ንጉስ እዩ። ብዓይኒ ሰብ ግን እንታይ እዩ? ድርቡይ እዩ በቃ። ሓጢኣተኛ እዩ፣ ደይስማዕ እዩ፣ ክንደይ ድርበይሉ ሰባት እዩ ዝድርበይሉ። ኣምላኽ ይመስገን። ስለዚ ጸሎትካ እንድሕር ደንጉዩ፣ ኢየሱስ ጎይታ እዩ። እግዚኣብሔር ብኽሓሰ ክምልሰልካ ስለ ዝደሊ እዩ። ኢየሱስ ጎይታ እዩ። ስለዚ ኣብ መወዳእታ ማለት እዩ፣ ኢየሱስ ክርስቶስ ጸለየ ኣብኣ ጌርና ንውዲ ኢና። ኣብ ወንጌል ዮሃንስ፣ ወንጌል ማቴዎስ 26:39 ኢሉ ጸልዩ ኢሉ ኢየሱስ ኣብቲ ናይ መወዳእታ ማለት እዩ፣ ንሰብት እንዳኸደ ከሎ ቁሩብ ርሕቕ ኢሉ ኸዓ ብገጹ ተደፍአ ጸለየ በለ እውን፣ ኣቦ፣ ዝከኣል እንተ ኮይኑስ እዚ ጽዋ እዚኣ ካባይ ትሕለፍ፣ ግናኸ ንስኻ ከም ትደልዮ ደኣ እምበረይ ኣነ ከም ዝደልዮስ ኣይኩን ኢሉ። ሕጂ ኣብዚ ዓቢ ጸሎት ጸልዩ ኢሉ። ኣብዚ ሕጂ ኣብዚ ናይ ስቓይ ጎደና እንዳኸደ ከሎ፣ ጎይታ፣ እዛ ጽዋ እዚኣ ካባይ ትሕለፍ። ግን እንታይ ኢሉ መወዳእታ? ፍቓድካ ደኣ እምበር ፍቓደይ ግን በጃኻ ኣይኩን። ስለዚ ክንጽልዮ ዝግብኣና እንታይ እዩ? ፍቓደይ ዘይኮነስ ፍቓድካ ይኹን። ናተይ ዘይኮነስ ናትካ ይኹን። ናተይ ሓሳብ ዘይኮነ ናትካ ሓሳብ ይንገስ። ናተይ ራእይ ዘይኮነ ናትካ ራእይ እንታይ ይኹን። እዚኣ ምስ ጸለየ፣ ምስ ተሰቕለ ክርስቶስ ንብዙሓት ይፈርዩ። ንሕና ድማ ከምዚ ዓይነት ጸሊና ንብዙሓት ፈሪና ካብዚ ምድሪ ክንፍለ ኢና። ጎይታ ይባርኩም። ኣሜን። ንጸሊ። ኣሜን።